ላለየ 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 ነጋዲ። ቤትናባ ከይዱ ተሪሩ፣ ገዝካናቶ ከይዱ ተሪሩ፣ ሓሊፉ። ሰላም ሰላም ተኸታተልቲ EMN፣ ከመይ ቀኒኹም? ንሎሚ እውን ካብዛ ናይ ሓባር ቤትና ዝኾነት ኤርትራና እዚ ኮይና ዝኸበረ ሰላምታና ነቕርበልኩም። ኣብ ታሪኽ ሓንቲ ጋንታ ኣንጻር ምልእቲ ቦጦሎኒ ገጢማ ተዓዊታ፣ ሓንቲ ብርጌድ ኣንጻር ምሉእ ክፍለ ሰራዊት ገጢማ ኣንጻር ጸላኢ ተዓዊታ፣ ሓንቲ ክፍለ ሰራዊት ኣንጻር ሰለስተ ክፍለ ሰራዊት ጸላኢ መኪታ ብዓወት ብላዕለዋይ ኢድ ጸብለልትነት ወጽያ ተዓዊታ ዝብል ታሪኽ እናኽትሰምዑ መቸስ ዝኸበርኩም ሰማዕትና እንታይ ምበልኩም? ብርግጽ እምበኣር ሓንቲ ክፍለ ሰራዊት ኣንጻር ሰለስተ ክፍለ ሰራዊት ጸላኢ መኪታ ብዓወት ብላዕለዋይ ኢድ ጸብለልትነት ወጽያ ተዓዊታ ዝብል ታሪኽ እናኽትሰምዑስ ዝኸበርኩም ተኸታተልትና እንታይ ምበልኩም? ብርግጽ እምበር ዶ ምበልኩም ዋላስ ከመይ ኢሉ ይኸውን ምበልኩም? በሉ ዘልኩም ክትብሉ እዚ መስተንክራዊ ታሪኽ እዚ ኣብዛ ሃገር ጅግንነት ዝኾነት ኤርትራና ዝተፈጸመ እዩ። በሉ ዝኸበርኩምን ዝኸበርክንን ተኸታተልቲ EMN፣ ካብዚ ዝሕብን ታሪኽ እዚ፣ ካብዚ መስተንክራዊ ታሪኽ እዚ ከይወጻና ንሎሚ ነዚ ጅግንነት ኤርትራና ካብ ማይ ባሕሪ ብጭልፋ ክገልጸልና ምሳና ተረኺቡ ዘሎ ተጋዳላይ መድሃኔ ገብረመድህን ጋምባለ እዩ። ንምክትታልኩም ብኣኽብሮት እናዓደምና ብቐጥታ ናብቲ ውዕሎ ታሪኽ ከነብለኩም። ንሎሚ እዚ ታሪኽ እዚ ብፍሉይ ካብቲ ብዙሕ ፍጻሜታት ናይ ታሪኽና ኣብ ግንባር ጊንዳዕ ዝነበረ ጽንኩርነት ናይ ታሪኽ ብምትኳር ኢና ዕላል ከነካይድ። ንምክትታልኩም ብኣኽብሮት እናዓደምና ብቐጥታ ናብ ጋሻና መድሃኔ ገብረመድህን ጋምባለ ከነብለኩም ኢና። ሕራይ መድሃኔ፣ ብቐዳምነት ሕራይ እሞ ተጋዳላይ መድሃኔ ገብረመድህን ጋምባለ፣ ብቐዳምነት እንቋዕ ደሓን መጻኻ። ንተኸታተልቲ EMN ሰላም ክትብሎም እሞ ብቐጥታ ናብቲ ዘልዓልናዮ ታሪኽ ክንሓልፍ። ሕራይ፣ መጀመርያ ንዓኻትኩም ዮናስ ብጣዕሚ እየ ዘመስግነካ። ነዚ ቅንጭብ ኣቢለ ዘዕልለካ ናይ ታሪኽ እንታይ ዝበሃል ናተይ ጥራይ ዘይኮነ ናይ ኩሎም ዝሓለፉ ብጾትና ምሳና ዝነበሩ ዘበሉ ንሕጂ እውን ነዚ ወለዶ እዚ እውን ከም ትምህርቲ ክኸውን ይብል። ሕጂ ካብ መጀመርያ ካብ ንግንባር ግንዳዕ ቅድሚ ምእታውና ከመይ ነይሩ ኣብቲ ናይ ምድላዋት ናይ ግንባር ግንዳዕ ክዛረብ ስርሒት ፈንቅል ቅድሚ ምብጋስና ኣነ ኣብ መጓዓዝያ ነረ ማለት እዩ። መጓዓዝያ ኣብ መጓዓዝያ ውድብ ነይረ። ካብኡ ካብ መጓዓዝያ ውድብ ናበይ ንመጽእ? ናብ ንሽረ እንዳስላሴ ንኸነጥቅዕ ንጋሽ ባርካ ንኸይድ። ኣብ ጋሽ ባርካ ዓንዲ ሕሸል ኣብ ሩባ ባርካ ይጽበየና ማለት እዩ። ኣብ ሩባ ባርካ ምስ ተጸበየና ንዓና ሩባ ባርካ ቀሊል ኣይኮነን፣ ሳጃ ኣለዎ። ኩሉ ነዚ ሳጃ እዚ እንዳሓለፍና ብጽንኩር ሰብ ተመሪጹ፣ ኣብ መካይን ተመሪጸን እየን ንሽረ እንዳስላሴ መጥቃዕቲ ከይድና። ኣብ ሽረ እንዳስላሴ መጥቃዕቲ ክንከይድ ከለና ዓዲ ሃገራይ ምስ ኣተና ኩሉ እቲ ምድላዋት ተጸፊፉ መጥቃዕቲ ነብል ማለት እዩ። 89 ወርሒ 2 ማለት እዩ። ሕጂ ኣብዚ ክጠቕሰልካ ዝደሊ እንታይ እዩ፣ ቅድሚኡ ዝነበረ ወያነ ንሽረ እንዳስላሴ ኣብ 88 ፈቲኖማ ነይሮም እዮም። ፈቲኖማ ብዙሕ ክሳራ ኣጋጢምዎም ኣይተዓወቱን። ብድሕሪኡ ስለ ዘይተዓወቱ ብድሕሪኡ ዕድመ ናብ ህዝባዊ ግንባር ስለ ዘቕረቡ ህዝባዊ ግንባር ከኣ ነቲ ዕድመ እቲ ተቐቢሉ ንሕና ኣጽዋር ታንኪ ሒዝና ከይድና ማለት እዩ። ሰራዊት እንዳ 52 ኢና፣ ኣነ ሕጂ እንዳ 52 ኢድና ጽዒንና ከይድና። ዓዲ ሃገራይ ሓሊፍና ኣብ ዓዲ ነብሪት ምስ በጻሕና ሽዑ መግለጺ ተዋሂብና ማለት ሽረ እንዳስላሴ ከነጥቅዕ ምዃንና ን604 ኮር ዝበሃል ንኽድምሰስ፣ ሙሉእ ብሙሉእ ንኽድምሰስ ተወጢኑ ማለት እዩ። ኣብዚ መደብ ዝተበለ ሕጂ ንሕና በይንና ነርና፣ ብሸነኽ ዓዲ ነብሪት ገርና ኢና ክንኣቱ። ሰጥ ዝበለ ጎልጎል እዩ እቲ ቦታ። ጎልጎል እዩ። ንሽረ እንዳስላሴ ንኽኣቱ ነዊሕ ናይ 30 ኪሎ ሜትር ኣለዎ ማለት እዩ። ሕጂ ካብ ዓዲ ሃገራይ ሓሊፍካ ዓዲ ነብሪት ምስ ከድካ ዓዲ ዳዕሮ ኢኻ ትረክብ። ኣብ ዓዲ ዳዕሮ እዩ መግለጺ ብምሉእ ዝግበረልና ማለት እዩ። መግለጺ ምስ ተገበረልና ኣብ ዓዲ ሃገራይ መግለጺ ዝገበረልና ሽዑ ናይ ሽዑ ኣዛዚ ብርጌድ ዝነበረ ዓፋን እዩ ገይሩልና። ኣብርሃም ዓንዶም። ኣብርሃም ዓንዶም ዓፋን። ንሕና መምጽኢና ቀንዲ በቲ ዝተገበረልና ዕድመ መሰረት ህዝባዊ ግንባር ዕድመ ተገይሩሉ፣ ህዝባዊ ግንባር ከኣ ንሽረ እንዳስላሴ ምስ ህዝባዊ ወያነ ሓርነት ትግራይ ኮይኑ ንኸጥቅዓ ተወሲኑ ኣሎ። ነፍሲ ወከፍ ተጋዳላይ ህዝባዊ ግንባር ብዝለዓለ ተወፋይነት ከጥቅዕ ክሰርሕ ተቐሪቡ። ኣብዚ ግዜ እዚ ንሕና እቲ ጽዋር ዝነበረ መካናይዝ ነይሮም፣ ኣጋር ሰራዊት ነይሮም፣ ሰለያ ነይሮም፣ ሃንደሳ ነይሮም፣ ኩሉ እዚ ተዋሃሂዱ እዩ። ነዚ ኮማንዶ ከዓ ነይሮም ምሳና። ነዚ ተዋሃሂዱ ሽረ እንዳስላሴ ልክዕ ኣብ ዝተባህለ ሰዓት መጥቃዕቲ ተገይሩ፣ ሽረ እንዳስላሴ ከም ትተሓዝ ተገይሩ ማለት እዩ። ከም ትተሓዝ ተገይሩ፣ ኮር 604 ኮር ከዓ ሙሉእ ብሙሉእ ተደምሲሱ ማለት እዩ። ነዚ ደምሲስና ሽዑ ናበይ ንመጽእ ንሕና? ንሳሕል ንምለስ። ኣብ ሳሕል ብዙሕ እንታይ ዝበሃል ምድላዋት ነይሩ ማለት እዩ። ንፈንቅል ዝኸውን ምድላዋት ታዕሊም ነይሩ፣ ካልእ ነይሩ፣ ብዙሕ እግሪ ጉዕዞ ነይሩ፣ ገለመለ። ኮታሲ ዝለዓለ ህዝባዊ ግንባር ኣስታይ ነይሩ። ንሕና ሕጂ ኣነ ካብ ዝነበርኩ ከቲተ ናበይ ንኸይድ? ናብ 61 ክፍለ ሰራዊት ዝበሃል ኣብ ግንባር ሓልሓል ንኸይድ ማለት እዩ። ኣብ ግንባር ሓልሓል ብዙሕ ምድላዋት ገይሮም ዝጸንሑና፣ ንሕና ካብ ክፍልታት ዝኸተትና ነፍሲ ወከፍ ኣብ ሓይሊ ቦጦሎኒ ተወዚዕና፣ ልክዕ ከምቶም ኣብኡ ዝጸንሑና ሰራዊት ምስኦም ናቶም ኣሰር ንሕዝ ማለት እዩ። ሕጂ ኣብ ዖና ዝተባህለ ቦታ ኢና ንሕና ንኣቱ ማለት እዩ። ኣብ ዖና ሰፊሕ ዝኾነ ምድላዋት ዝጸንሓና፣ ካብኡ ኣብ ዳሪቀል ንወርድ፣ ኣብ ዳሪቀል መግለጺ ግበረልና። መግለጺ እንታይ እዩ? እግሪ ጉዕዞ ከም ዘለና እምበር ንፍንቅል ንብገስ ኢልና ኣየበልናን። ካብኡ ክፍለ ጸጋይ ማይቦይ መራሕ ሓይልና እዩ። እሱ ንብገስ ከም ዘለና፣ ካብዚ ግንባር ንወጽእ ከም ዘለና ገሊጹልና። ብዝኾነ ኩሉ ሰብ ብዝለዓለ ተወፋይነት ንግንባር ሓልሓል ገዲፍና ንከባቢ ማይ ዕልዮ ንመጽእ ማለት እዩ። የሕጽረልካ ዘለኹ እምበሪ ነዊሕ እቲ ታሪኽ። ሕጂ ኣብ ማይ ዕልዮ ምስ በጻሕና፣ ካብ ማይ ዕልዮ ሓንቲ ለይቲ ሓዲርና፣ ካብኡ ወዲ ሊቀ መግለጺ ይግበረልና ማለት እዩ። ወዲ ሊቀ እንታይ እዩ ዝብለና ሕጂ? ስርሒት ፈንቅል ክግበር ከም ምዃኑ፣ ባጽዕ ክተሓዝ ከም ምዃኑ ምስ በለና፣ ናይ ብሓቂ ሕጂ ክዝክሮ ከለኹ እቲ ቦታ የስደምመካ እዩ። ምኽንያቱ ምስ 150 ታንኪ ቅድሚኹም ኣለዋ እሞኒ፣ ምስ 150 ታንኪ ክንገጥም ኢና ክብለካ ከሎ፣ እንታይ ዓይነት ስምዒት ከም ዝስምዓካ ፍሉጥ እዩ። ሕጂ ባጽዕ ክትተሓዝ ዝተባህለ ሽዑ፣ ኩሉ ተጋዳላይ ብጣቃዒትን ብእልልታን እዩ ተቐቢልዎ። ብምሉኡ እቲ ኣብኡ ዝነበረ እልል ዝብል፣ ገሊኡ ብረቱ ዘወጣውጥ፣ ገሊኡ ክሳይ ክትኩስ ዝብል ገለ መዓት ነይሩ። ብሓጎስ። ብሓጎስ፣ ሓጎስ፣ ናይ ብሓቂ ሓጎስ እዩ። ነጋሲ ተኽለ መራሒ ጋንታ ነይሩ። ባጽዕ ምስ ሰምዐ እንታይ ተባሂሉ ብድሕሪኡ ኣይተረድኦን። ናይ ብሓቂ ከዓኒ እቲ ቅድሚ ምብጋስና ዝነበረ ምድላዋት ዝነበረ ንስርሒት ፈንቅል ክንገብሮ ዝግብኣና ነዊሕ ምድላዋት ስለ ዝነበረ ኣብቲ ምድላዋት ኣቢልና ስርሒት ፈንቅል ልክዕ ኣብቲ ዝተባህለ ሰዓትን ኣብ ዝተባህለ ግዜን ተወዲኡ ማለት እቲ መስርሕ። ሕጂ ኣብዚኣ እንታይ እያ ንዓና ተብለና? ሰለስተ መስርዕ ፈንጂ ኣሎ ኣብ ቅድሚኹም ኢሉ ተነጊሩና እዩ። ሰለስተ መስርዕ ኣብ ቅድመና ከም ዘሎ ተሓቢሩና። ስርሒት ፈንቅል ኣብ ምጥቃዕ። እወ፣ ኣብ ምጥቃዕ። መዓስ እዩ ዝኸውን ዘሎ እዚ ሕጂ? ዕለት 7 ሰዓት 5 እዩ ዝኸውን ዘሎ። ለካቲት። ለካቲት፣ ወርሒ 2 ማለት እዩ። 90። ሕጂ ሰለስተ መስርዕ ፈንጂ ኣሎ፣ 150 ታንክታት ኣብ ቅድሚኹም ኣለዋ። ማእለያ ዘይብሉ ሽሾ ሰራዊት ኣሎ። ግን ነዚ ሰራዊት እዚ ደምሲስና፣ ባጽዕ ተቋጻጺርና፣ ንህዝብና ብስራት ከነስምዖ ኢና ስለ ዝተባህለ፣ እዚኣ እታ ቀንዲ ነቲ ህዝባዊ ግንባር እዚኣ መስኖ እዚኣ ከይበሰኽና ከዓኒ ዝኾነ ነገር ክኸውን ዘይክእል። ስለዚ እዛ መስኖ እዚኣ ክትበተኽ ክትክእል ኣለዋ ተባሂላ። መቸም ሰዓት 1 ጀሚርና መጥቃዕቲ። ሰዓት 1 ምስ ተጀመረ፣ ካብ ሰዓት 1 ሕጂ እንታይ ዝብል ዘሎ ሕጂ? ሰዓት 1 ናይ ለይቲ ዋላ ናይ ለይቲ፣ ናይ ለይቲ። ሰዓት 1 ናይ ለይቲ፣ ጋንታና ኣጋጣሚ ሚዘረባ እያ ነራ፣ ከም ተኸታተሊት እያ ነራ። ግን ቀዲማ ነጋሲ ተኽለ ናይ ሳልሳይ ጋንታ ስለ ዝኣተወ፣ ንሱ ምስ ኣተወ ሕጂ ነጋሲ ተኽለን ፋጥና ዓስማንን እልል ምስ በሉ ኣብታ ድፋዕ ኣትዮም። ሽዑ እልል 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 ኢሎም ቦምባ ምስ ተተኮሰ እልል ምስ በሉ ናይ ብስራት ስርሒት ፈንቅል ቦምባ ተደርብያ እልል ተሰሚዑ ማለት እዩ። ኣበይ ቦታ ትኾን እዚኣ? ልክዕ እታ ቦታ ሕጂ ኣብ ሸባሕ፣ ከባቢ ሸባሕ እያ። ሸባሕ እያ ትኾን ዘላ። ሕጂ ካብ ጋሕትላይሲ ዳርጋ ናይ 3 ኪሎ ሜተር ኣቢሉ ይኸውን ማለት እዩ። ሕጂ መቸም እልል እንተሰምዐ ጋንታና ጥራይ ኢና ንሕና ሰሚዕና ማለት እዩ። ጋንታና ምስ ተሰምዐ ሕጂ ብምሉእ እታ ጋንታ ሓፍ ኢላ ኣብዛ ከናለ ድቕድቕ ንብል ንሕና። ኣብኡ ዝእዊ ዝመውት ዘብል ሙሉእ እቲ ናይ ጸላኢ ሰራዊት። ናይ ብትን ቢልና ብሓንሳብ ኮታስ ሰራዊት ሙሉእ ንዘርባ ድዩ እንታይ እዩ ዝነበረ ጠቕላላ ኩሉ ብሓንሳብ ይኣቱ ማለት እዩ። ምስ ኣተና ሕጂ ንስምላህ እውን ንሓንቲ ፈንጂ እውን ንዓና ንበጠሉና ኣይረኸበትና። ምክንያቱ ስለያ ኣጽኒዖሞ እዮም፣ ሃንደሳ ኣጽኒዖሞ እዮም። ብየን ከም ንኣቱ እንታይ ከም ንረግጽ ብምሉኡ ሓንቲ ብሓንቲ ቅድሚ ዓመት መጽናዕቲ ተገይሩ ተወዲኡ እቲ ስታይ። ኣበየነይቲ ፈንጅላ፣ ኣበየንቲ ጸላኢ ኣበይ ጸንሓና ኩሉ ስለ ተወደአ፣ ስለዚ ንዓና ከጸግመና ኣይከኣለን። ኣብ ደቃይቕ እቲ ድፋዕ ተሰይሩ፣ ንሕና ንቅድሚት ንመርሽ፣ ሙሉእ ለይቲ እንዳተዋጋእና፣ እንዳተዋጋእና፣ እንዳተዋጋእና ንኸይድ። መትከል ኣብያት ምስ በጻሕና ዳርጋ ታንክ ናህና ከኣኒ ይሕወሳና፣ ተተሓሒዝና ንማይ ውዑይ ንኣቱ ማለት እዩ። ብጎንና ከኣ እንዳ 85 ኣለዉ። ብየማንና ከኣኒ እንዳ 13 ወዲ መምህር ብርጌደር ጀነራል ወዲ መምህር ናይ ሕጂ ዝመርሖም ከኣኒ ኣለዉ ብጎንና። ንሕና ብርጌድ 81 ኢና፣ ወዲ ሊቀ ዝመርሓና ተመራሪሕና ኣብ ከባቢ ጋሕተላይ ንኣቱ ማለት እዩ። ብርጌድ 81 ክንደይ ክፍለ ሰራዊት ኢኹም? ኖ፣ ኖ፣ ሰለስተ ቦጦሎኒ ኢና። እዋ። እንዳ ክንደይ ክፍለ ሰራዊት ኢኹም ንስኹም ሕጂ? 81፣ ብርጌድ 81፣ ክፍለ ሰራዊት 61 ኢና ሕጂ። እወ። ሕጂ ኣብኣ ንሓድር። ሽዑ ንጽባሓይቱ ዜና ክንሰምዕ ንዕ ተኣከቡ፣ ተኣከቡ ኢለና ማይወይ። ኣኼባ ምስ ንዕ እክብ እክብ ንበል ኩላህና። ሕጂ ኮታሲ ብጣዕሚ ስምዒት ትፈጥረልካ እዩ። ሽዑ ኣስመሮም ካብ እንዳ ዜና ማለት እዩ፣ ካብ ደጀን፣ ካብ ሳሕል እያ ትፍኖ ነይራ ድምፂ ሓፋሽ። ጅግና ህዝባዊ ሰራዊት ሓርነት ኤርትራ ንምሉእ ከባቢ ባጽዕ ዘሎ ሰራዊት ደምሲሱ ንከተማ ምጽዋዕ ንምቁጽጻር ጋሕተላይ በቲኹ ንኣስመራ ገጹ ይገስግስ ኣሎ ምስ ተባህለ ሽዑ ናይ ብሓቂ ንሕና እውን ሓጎስና ልዑል እዩ ነይሩ። ናይ ብሓቂ ዘሐጉስ ዜና እዩ ኣስሚዕና። ካብኡ እንዳተኸባኸብና፣ እንዳተኸባኸብና ፈረሰገ ኣቲና ማለት እዩ። ፈረሰገ ንኣቱ፣ ኣብ ፈረሰገ ከቢድ ዝኾነ ኲናት ይካየድ። ደርጊ ክፍለ ሰራዊት 18 ዝበሃል፣ ክፍለ ጦር 18፣ 22 ገለመለ እንዳበልካ ብዙሓት እዮም ነይረን። እንዳተባራርያ፣ እንዳተባራርያ ነብል። ተጋዳላይ ግን ብዝኾነ ከቢድ ዝኾነ ምርብራብ ስለተገብረ ኣብዚ ኲናት እዚ ዘይጸዓት ኤርትራዊ ተጋዳላይ መቸም ስጋብ ሕጂ ክዝክሮ ካብ ህይወተይ ዘየብል 10 ግዜ መጥቃዕቲ ይገብሩ፣ 10 ግዜ ይምለሱ ማለት እዩ። ኣብታ መጀመርያ ወርሒ 2 ዝነበረትላ ማለት እዩ። ኣብ ወርሒ 2 ብዙሕ መጥቃዕታት ተገይሩ፣ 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 ለሽ ምስ በለ ጸላኢ እንታይ ይኸውን ሽዑ? እቲ ናይ መልሰ መጥቃዕቲ ናህና ኣብ ምክልኻል፣ መጥቃዕትና ወዲና ኣብ ምክልኻል ንኣቲና። ወርሒ 3 ዕለት 29 መጥቃዕቲ ናይ ግንባር ግንዳዕ ትጅመር ማለት እዩ። ኣስተውዕል ኣብዚኣ ሕጂ። ወርሒ 3 እያ ትብል ዘላ። ወርሒ 3 ዕለት 29። ናይ ግንባር ግንዳዕ። ናይ ግንባር ግንዳዕ። ቦጦሎና ካብ 100 ኣይትሓልፍን እያ። ካብ ሕክምና መጺና፣ ኣብ ሕክምና ዝሓወየ ሓውዩ፣ ንሕና እውን ብግቡእ ኣይተፈነናን። መሊቑና ካብ ሕክምና ንግንባር ክንኣቱ፣ ንድፋዕ ክንኣቱ ኢልና ኢና መጺና። ብዝኾነ ኣብኣ ከቢድ ምርብራብ ይግበር። ኣብ መጋቢት? ኣብ መጋቢት፣ ኣብ መጋቢት ከቢድ ምርብራብ ይግበር። ሓሙሽተ ግዜ ካብ ሰዓት 4 ስጋብ ሰዓት 8 ዘሎ ሓሙሽተ ግዜ መጥቃዕቲ ይግበር ማለት እዩ። ናይ ወጋሕታ ድዩ ትርባዕ? ናይ ወጋሕታ፣ ወጋሕታ። እቲ ሓደ ክፍለ ጦር ይመጽእ ይድምሰስ፣ ሓደ ክፍለ ጦር ይመጽእ ይድምሰስ። ሕጂ ኣብዚኣ እንታይ እያ ንዓና ትሕግዘና? እቲ ከይበርሀ ከሎ እንታይ ነይሩ? ጋምባሎር ዝበሃል መብርህ የብርሃልካ። ሕጂ ጸላኢ ኣበይ ከም ዘሎ እቲ ሞርተራት ይዓልብ። ሞርተራት ከቢድ ዝኾነ ሓገዝ ይገብረልና ነይሩ። እዚ ብልምዲ ገምበል ንብሎ ብርሃን ዝህብ። እወ። ሕጂ ይትኮስ፣ ጸላኢ ኣበይ ከም ዘሎ ኩሉ እቲ ቡምባታት ይዓልብ። ኣብኣ ከለዉ ናባና ከይጸግዑ ከለዉ ይድምሰስ። ይመጽእ፣ ከምኣ እንዳበለ ሓሙሽተ ማዕበል ነፍሽሎ ማለት እዩ። ይወግሕ፣ ምስ ወግሐ ካብ ሰዓት 8 ስጋብ ሰዓት 9 መጥቃዕቲ ዝግ ይብል ናይ ጸላእ ማለት እዩ። ሕጂ ንሕና ንዳሎ፣ ጸላእ ኸኣ ብወገኑ ኸኣ ተዳልዩ ማለት እዩ። ኣብኣ ሕጂ ኣብዛ ናይ ሰዓት ውሽጢ እንታይ ጠቒመና? ንሕና ጠያይትና ክንትክእ፣ ውጉኣትና ዘለዉ ከኣ ናብ ድሕሪት ከነስሕብ፣ እታ ናይ ሰዓት ንዓና ሓጊዛትና እያ ናይ ብሓቂ። ሕጂ ማይ ቦይ ናይ ብሓቂ መራሒ ኢልና ውፉይ እዩ። ኩሉ በየን ጸላኢ ይመጽእ፣ በየን የጥቅዕ ኣሎ፣ ኩሉ ስለ ዝፈልጥ፣ ንዓና እሳ እዩ ማለት እሱ እዩ ዘማእዝነና እንታይ ዝበሃል። ሓያል ሓላፊ እንድሕር ኣለካ ብሓደ ኲናት እሱ እዩ እቲ እንታይ ዝበሃል። ሓያል ሓላፊ እንድሕር ኣሎ፣ ሓያል ሰራዊት ከዓ የጥሪ። እዋ። ናይ ብሓቂ ውፉይ እንድሕር ኮይኑ ከዓ ውፉይ ከዓ ሰራዊት ከዓ የጥሪ። ሓላፊ እንተ ደኣ እሳ ኮይኑ ግን ናቱ ስታይ ኣሰር እዮም ዝኽተሉ። እዋ። ስለዚ እሳቶም ሓለፍትና ምሳና ዝነበሩ፣ ንሕና ሓደስቲ ኢና፣ ኣብቲ ግዜ እቲ ሓደስቲ ኢና። ነቲ ወለዶ እቲ ምትካእ ኢና ንመጽእ ዘለና፣ እሳቶም ከኣ ንዓና ይትክኡ ኣለዉ። ብዝኾነ እቶም ኣብኡ ዝጸንሑና ሰራዊት፣ እቶም ተጋደልቲ ውፉያትን ተባዓትን ስለ ዝኾኑ፣ ንዓኣቶም ኣሰር ንዓኣቶም እናረኣና ከኣ ናይ ብሓቂ ነቲ ዝመጽእ ነበረ ወራር ኣብ ግንባር ገንዳዕ ኲናት ኣይኮነን ጥራይ ተኻይዱ። ማለትሲ ኣጽዋር ጥራይ ኣይኮነን ተደርቢልና። ቃላት እዩ ንድርበ ነይሩ። ከመይ? ቃላት ከኣኒ ካብ ዋና ጸሓፊ ህዝባዊ ግንባር ሓርነት ኤርትራ ተጋዳላይ ኢሳያስ ጀሚሩ ስጋብ እቶም ኩሎም ካድራት። እቶም ናይ እንታይ ዝበሃል ኩሎምሲ ኣብ ሻባይ መንደር ዝተባህለ ቦታ፣ ሻባይ መንደር ዝተባህለ ቦታ ካብቶም ላዕለዎት ኣዘዝቲ ናይ ሻዕብያ ዝነበሩ ደምሲስና ኢና ብነፋሪት ጌርና ኢሎም ብማይክሮፎን ገይሮም ይብሉና ነይሮም፣ ይዛረቡና ነይሮም። ግን ንሕና ኣይንቕበሎን ነርና። ምኽንያቱ ሓሶት ከም ምዃኑ ከኣ ንሕና ስለ ንፈልጥ፣ ቡምባ ጥራይ ኣይኮንከን። ሓንቲ ዝተደርበየት ኣብ ግንባር ግንዳዕ እንታይ እያ? ኒኩለር ጥራይ እዩ ዝተደርበየት እምበር፣ ካልእ ዘሎ ናይ ኢትዮጵያ ዝኾነ ኣጽዋር ዘኒቡ እዩ። ምኽንያቱ ጎረሮ ናይ ኢትዮጵያ ስለ ዝኾነት፣ ጎረሮ ናይ ካልኣይ ኣብዮታዊ ሰራዊት ስለ ዝኾነት፣ ግንባር ግንዳዕ ነዚኣ ንምምላስ ዘይተገብረ ጥይት፣ ዘይተተኮሰ ጥይት ኣይነበረን፣ ዘይተተኮሰ ቡምባ ኣይነበረን፣ ዘይተዘርበ ዘረባ ኣይነበረን። ካብ ዋና ጸሓፊ ጀሚርካ ፖለቲካዊ ቤት ጽሕፈት ሓሙሽተ፣ ሕጂ ኣስማቶም ብዙሕ ከብሎ ኣይክእልን። ሓሙሽተ ፖለቲካዊ ቤት ጽሕፈት ብነፈርቲ ገርና ኣቃጺልናዮም ኢና። ስለዚ እስኻትኩም መጺእኹም ኢድኩም ሃቡ ንወላዲት ሃገርኩም እንዳበሉ 10 ግዜ ምሸት፣ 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 ምሸት። ፕሮፓጋንዳ ናይ ጸላኢ እዩ። እወ፣ ፕሮፓጋንዳ ናይ ጸላኢ እዩ። ነዚ ከኣ ንሕና ኣይንቕበሎን ነርና። ምኽንያቱ ጽንዓት ነይሩ ተጋዳላይ። ናይ ብሓቂ ሃገረይ ናጽነት ከምጽእ ነቲ ሃረር ዝብል ዝነበረ ናጽነት፣ ናጽነት ኤርትራ ክጽምብል ዝብል ነበረ። ንዕኡ ንምድባስ ከኣ ንሕና ከኣኒ፣ ምኽንያቱ ካብ ግንባር ግንዳዕ ስጋብ ኣስመራ ዘላ ኪሎ ሜተር ውሕድቲ እያ። ተነዊሑ 50 ኪሎ ሜተር እያ። ነዛ 50 ኪሎ ሜተር እዚኣ ብኸመይ ጌርካ ካብ ናቕፋ ኮብኪብካ ኣምጺኻ ኣብ ግንባር ግንዳዕ ፋሕ ከተብሎም ኣይትኽእልን ኢኻ። ኣብኣ ንዓኻ ረጊጹ ነፍሲ ወከፍ ተጋዳላይ ከም ሓደ ውልቀ ሰብ፣ ከም ሓንቲ ጋንታ ኮይኑ ይንቀሳቐስ፣ ከም ሓንቲ ሓይሊ ኮይኑ ይንቀሳቐስ። ስለዚ እዚ እዩ ነይሩ እቲ ወለዶ ናይ 90ታት ዝነበረ ወለዶ። ናይ ብሓቂ ዝሕብን ታሪኽ እዩ ሰሪሑ። ሓንቲ ክጠቕሰልካ ኣብዚኣ እንታይ እዩ፣ ኣብታ ናይ ሰዓት 8 ዝነበረት 29 ዝነበረት መጋቢት ድያ? መጋቢት። ሕጂ እንታይ ኣብኣ ትብል፣ ሓንቲ እንዳ ቡምባ ትበሃል ኣላ፣ ከውሒ ንብላ፣ ክልተ ሰብ እዮም ዝኣትዋ። ነዛ ከውሒ እዚኣ ክልተ ሰብ እዮም ዝኣትዋ፣ ካብ ክልተ ሰብ ንላዕሊ ኣይትሕዝን እያ። ሕጂ እሶም ከኣ ውፉያት እዮም። ውፉያት እዮም። ክልተ ሰብ ግን እዚኦም እሶም ወይ ክስውኡ ኣለዎም ወይ ከኣ ተወጊኦም ክወፁ ኣለዎም። ካልእ መሻካታት ስጋብ ዝመፁ ማለት እዩ። ሕጂ እዚኦም ሕጂ እንታይ ይኾኑ? ወዲ ፋፋ ዝበሃል ነይሩ። ወዲ ፋፋ እንታይ ይኸውን ሽዑ? ይውጋእ ኣብኣ። እወ፣ ከይተወግአ ከሎ መጀመርያ፣ እዚ ኩሉ ማዕበላት ዝነበረ፣ ማዕበል ነይሩ። ንጉሰ ከኣኒ፣ ኣማረ ንጉሰ ዝበሃል ከኣ ምስኡ ነይሩ። ክልቲኦም እዚኦም ኣብ ኣፍታ ደናፍሳ ነይሮም። ንሕና ሕጂ ብወገኖም፣ ብጎኒ ኣለና ማለት እዩ። ሕጂ ኣብኣ እንታይ ትመጽእ? ቡምባ ምስ ተደርበየት ኣብኣ ንኣማረ ይህረም፣ ወዲ ፋፋ ይህረም። ክልቲኦም ምስ ተሃርሙ ሕጂ በዓል ወዲ ሽዋየን ገብረን ኣብኣ ይትክእዎም። ሕጂ ኣማረ ምስ ተሰከሞ ንወዲ ፋፋ ብምሉእ እዚ ዝባኑ ከምዚ እንዳ ማቻላ እንዳ ስጋ እንታይ ዝበሃል ኩሉ ነብሱ ብምሉእ እዚ ደም ተጸይቑ ናቱ ደም ናይ ወዲ ፋፋ ደም ብምሉእ ደም ተጸይቑ እንታይ ይኸውን ሕጂ እዚ? ጠቕላላ ብደም ነብሱ ኣይረአን እዩ። ወዲ ፋፋ ደሙ እንተሃሪሙ ብምሉእ እዚ ሕጂ እንታይ እዩ ዝኸውን ዘሎ? ሽዑ ዝተባህልናሉን ወዲ ፋፋ ንሕክምና ከይድ ኣማረ ምሳና ይተርፍ። እዞም ኩሎም ሃመማ፣ እዚ ኩሉ ሃመማ ኣብ ዝባኑ እዮም ዝዓልቡ። እዞም ኩሎም ሃመማ ናይ እንታይ ዝበሃል? ምክንያቱ እቲ ደም ኣብኡ ኣሎ። እዚ ኩሉ ደም ናይ ወዲ ፋፋ ኣብ ዝባኑ ኣሎ፣ ናቱ ደም ኣሎ። ኩሉ ክዳኑ ኣይረአን ብደም። እዞም ኩሎም ሃመማ ኣብኡ ምስ ዓሰሉ ዙዝ እዮም ዝብሉ። እዚታት ምረት እዩ ሓሊፉ። ኣብ ግንባር ጊንዳዕ። እዚ ምረት እዚ ሓሊፉ ማለት እዩ። ሓደ ሰብ ንኣብነት፣ ሓደ ሰብ እንተ ደኣ ተሰዊኡካ ዓብዪ ክሳራ እዩ። ዓባይ ክሳራ እያ። ሓደ ሰብ እንድሕር ተወጊእካ ዓባይ ክሳራ እያ። ምክንያቱ ነዚ ሰብ እዚ ንክትክኦ ኣዝዩ ጸገም እዩ። ካበይ ክመጽእ ሰብ? ድፋዕኻ ንኸይተፍርስ ከዓኒ ብጣዕሚ ብወኒ ኢኻ ትዋጋእ፣ ብወኒ ኢኻ ተብል። ማንም ሰብ ንዓኻ ዘገደካ እንታይ ዝበሃል ሕልና እዩ። ብጻይካ ብጎንኻ እንዳተበለ ከሎ ንስኻ ክተብል ኣይትኽእልን። ስለዚ ኩሉ ብወኒ እዩ ዝዋጋእ ነይሩ። እዚ ከኣ ዝወለዶ እዚ፣ ነዚ ወለዶ እዚ ሕጂ መጺኡ ዘሎ እንታይ ዝበሃል፣ እዚ ክርከብ፣ እዚ ክብል እዩ እንታይ ዝበሃል ዘሎ ዝመከር። ምክንያቱ ከቢድ ዝኾነ ፈንቅል ክንከይድ ከለና ቀሊል ኣይኮነን። ቀለልቲ ስታይ ኣይኮነን ተቢሉ። ፈንቅል ክንከይድ ከለና ግንባር ግንባር ክንሓልፍ ከለና መዓት መንእሰያት ዝተወጀበሉ፣ መዓት ደም ዝፈሰሰሉ፣ መዓት ብሉጻት ሰብ ዝተወፈየሉ እዩ። ስለዚ ኣብ ነፍሲ ወከፍ ስድሪ መሬት ሰብ እንዳቀበርና፣ ሰብ እንዳተወግአ ኢና። ንኣብነት ኣነስ ኣብ ግንባር ግንዳዕ ሰለስተ ግዜ መጓእቲ ኣጋጢሙኒ። ሰለስተ ግዜ ሓውየ ከኣ ኣጋጣሚ ሳላቶም ውፉያት ሓካይምና ዝነበሩ፣ ቀልጢፍና ንሕና ኣርኪብና እንደገና ናብ ድፋዕኩም ትምለሱ። ንድፋዕ ንመለስ። ምክንያቱ ንዓቶም ክንትክእ እንድሕር ኮይንና ቀልጢፍና ከኣኒ ነብል። ሓንሳብ ሓንሳብ በዘይ ክሳይ ሞሊቕና ካብቲ ሕክምና ንወጽእ ማለት እዩ። ሞሊቕና ናበይ ኢና ንኸይድ ዘለና? ንድፋዕ ኢና ንኣቱ ዘለና። ንኽንስዋእ ካልእ ኣይኮነን። ንኽትስዋእ ነዚ ኣብዛ 50 ኪሎ ሜተር ንኣስመራ ተሪፋቶ ዘለዋ ጸላኢ ብኸመይ ጌርካ ሓኒቕካ ኣስመራ ክትጽምብል እዚኣ ትረኣየና ነራ። ስለዚ ጌርካ ናጽነትካ ተረጋግጽ። እወ፣ እዚኣ ነራ እታ እንታይ ዝበሃል። ስለዚ ወርሒ 2፣ ወርሒ 3 ተወዲኡ ወርሒ 4 ኣቲና ማለት እዩ። ወርሒ 4 ቁሩብ ትንፋስ ነይራ። ካብኡ ድሓር ዕለት ክንደይ ከኣ እንደገና ከኣ ይጅምር? ዕለት 19 ወርሒ 4 ከኣ ኣነ ዝበለ መጥቃዕቲ ከኣ እንደገና ይጅመር ማለት እዩ። እዚ መጥቃዕቲ ቀጻሊ እዩ። እቲ መጥቃዕቲ እቲ ሓደ ክፍለ ሰራዊት ይመጽእ ይድምሰስ፣ ሓደ ክፍለ ጦር ይመጽእ ይድምሰስ፣ ሓደ ክፍለ ጦር ይመጽእ ይድምሰስ። ንሕና ከኣ ብመጠን ተዳኺምና ስለ ዝነበርና፣ ንኣብነት ሓይልናሲ 12 ሰብ ነርና ማለት እዩ። ካብ ሓይልስ 12? እወ፣ ኣስታት 70 ኪሎ ሜተር፣ ኖ፣ ኖ፣ 76 ከባቢ ንበጽሕ ነርና ሓይልና። ቅድሚ ስርሒት ፈንቅል ምባልና 76 ኣብኡታት ከባቢ ጋንታሲ ዳርጋ 30 ከባቢ ትመጽእ ነራ ማለት እዩ። ሕጂ ሓይልና ዳርጋ ኣብ 12 ሰብ ተሪፋ ማለት እዩ። ካብ 76 ናብ 12። 12። ኣብ ነጥብኻ፣ ተኸታተልቲ EMN፣ ካብዚ ተበጊስና ኢና ድማ ዝበጊስናያ ዘለና ርዝነት ታሪኽ ከም ታሪኽና ይህሉ ዶ ይኸውን ብዝብል ሓደ ረዚን ታሪኽ ኣልዒልና ኢና። ንፍሉይ ፍጻሜ ግንባር ጊንዳዕ ምስ ኣብቲ ቦታ ውዕሎ ዝነበረ ተጋዳላይ መድሃኔ ገብረመድህን ነዕልል ዘለና። ክቡራትን ክቡራን ሰማዕትና፣ ገና እቲ ዕላልና ቀጻሊ እዩ። ሕጂ እውን ናብ መድሃኔ ይምለስ ኣለኹ። መድሃኔ፣ ጽንኩርነት ናይቲ ግንባር ብከምዚ ትጠቕሶ ዘለኻ ማዕረ ክንደይ ጽንኩር ምንባሩ ትገልጽ ኣለኻ እሞ፣ እስከ እቲ ብኡ ዝነበረ መንፈስ ክትገብር ናይ ምድላይ ሓያል ወኒ ናይቲ ሽዑ ዝነበረ መንእሰይ ትገልጾ ኣለኻ። እስከ ወስኸሉ ኣብቲ ርእሲ ክትብሎ ዝጸናሕካ። እንታይ መስለካ ዮናስ ዓርከይ፣ ኣብ ህዝባዊ ግንባር ጽንዓት ልዕሊ ዓንቀር እዩ። ጽንዓት፣ ተወፋይነት፣ ኩሉ ነገር ኩሉ ሙሉእ እዩ። ሓለፍትኻ ኸዓ ምሳኻ ኣለዉ፣ ብጎንኻ ኣለዉ። ኩሉ ግዜ ምሳኻ ኣለዉ። ምሳኻ ኣለዉ። እንታይ ኣላ፣ ብኮ እንታይ ኣላ፣ ከመይ ትመጽእ ኣላ፣ ጸላኢ ከመይ ምዕባለ ከመይ ይብል ኣሎ፣ ከመይ ትመጽእ ኣላ፣ ኩሉ ነገር ምሳኻ ስለ ዘለዉ ጸገም ዝበሃል የብሉን። ሕጂ ኣብታ ናይ ዕለት ወርሒ 4 19 ተጀሚሩ ለካ ስጋብ 23፣ ንሕና ዕለት 23 12 ሰብ ሒዝና ካብ ታባ ጨጓር ዝበሃል ንብገስ ማለት እዩ። ኣብ ታባ ጨጓር ኔርና፣ ኣብ ታባ ጨጓር ውዒልና ሓዲርና። ካብኣ ሕጂ እንታይ እዩ ዝመጽእ? ክፍለ ጦር 23 ዘንዶ ብርጌድ ዝበሃል ናይ ደርጊ እዩ። ካብ ግንዳዕ ናበይ መጽእ? ንፈረሰገ ደይቡ ንቁልቁል ክወርድ፣ ንታባ ጨጓር ክወርድ። ኦረዲ እዚኣ እንድሕር ተታሒዛ፣ እንድሕር እዚ ብርጌድ እዚ እንድሕር ዕድል ረኺቡ፣ እንተ ደኣ ኣብ ክስታይ ኣትዩ፣ ተወዲኣ ኣላ። ግንባር ግንዳዕ ከም ዘይነበረ ኮይና ኣላ ማለት እዩ። ተወዲኡ ዶ እቲ ክስታይ ፈሪሱ ኣሎ። ሕጂ ገለ ክፋል ከኣ ናይ ድፋዕና ከኣ ጸላኢ ሒዝዎ ኣሎ ማለት እዩ። ሕጂ ብየን ዝመጽእ ዘሎ ፔንስፒሮ ሓርበኛታት ወሪዱ ንታሕቲ ንታባ ጨጓር ወሪዱ ኣሎ ማለት እዩ። ብለይቲ እዩ እዚ ሕጂ ወሪዱ ዘሎ እዚ ጸላኢ እዚ። ንሕና ከኣ ንከታተሎ ኣለና፣ ኩሉ ግንባር ሙሉእ ይከታተሎ ኣሎ ነዚ ሰራዊት እዚ። ኣዘዝቲ ግንባር ይኹን፣ ኣዘዝቲ ክፍለ ሰራዊትና ይኹን፣ ኣዘዝቲ በራጊድና ይኹን፣ ኩሉ ይከታተልዎ ኣለዉ። ተኸታቲሎም ኣማራጺ የለን። እታ ዘላ ዓቕምኻ ሒዝካ ምእታው ጥራይ ኣማራጺ። ካልእ ዋላ ሓንቲ የለን። 12 ሰብ ሓንቲ ሓይሊ ኣለና ኢለካ። ካብዞም 12 ሰብ ሓንቲ ኣርብጂ፣ ሓንቲ ብሬን ኣላትና ምሳና። ካልእ ዘሎ የለን። ሕጂ ታንኪ ከኣኒ ካብ ታሕታይ ደንጎሎ ኮይና ከኣኒ ምሳና ኮንታት ገይራ ምስቶም ሓለፍትና ከኣኒ ጉልባብ ትግብረልና ኣላ። ሕጂ ካብዞም 12 ሰብ ከኣኒ ሓሙሽተ ሰብ ንምረጽ ማለት እዩ። ሓሙሽተ ሰብ መራሒ መስርዕና ወልዱ ዘርኣጽዮን ዓንሰባ እዩ ምሳና መራሒ መስርዕ እዩ። ሕጂ እሱ ወልዱ ዘርኣጽዮን፣ ኣነ መድሃኔ፣ ግርማይ ብሌናይ፣ መሓመድ፣ እዚኦም ኮይንና ሓሙሽተ ሰብ ንብገስ ማለት እዩ። ውፉያት ኢኹም እዚኦም። እወ፣ እዚኦም ሕጂ ንምንታይ ነቲ ብርጌድ ኢና ክነጥቅዖ። ንሓደ ብርጌድ፣ ነዚ ብርጌድ ኣትዩ ዘሎ ኣብ ብፈረሰገ ንታሕቲ ወሪዱ ዘሎ ነዚ ንኽነጥቅዕ እዩ እቲ ክስታይ። ሕጂ ንሕና እንታይ እዩ ነቲ ጸላኢ ክንእክቦ እሞኒ ብድሕሪኡ ዘሎ ሓይልና ከኣ መጺኡ ከኣ ክነጥቅዕ። ሕጂ እቶም ሓሙሽተ ሰብ ሓሊፍና ዘለና ጸላኢ ናይቲ ኣበይ ከም ዘሎ ገምጋም ንኽፍለጥ እዩ እቲ ክስታይ። ሕጂ ንሕና መቸም ቁልቁል ወሪድና፣ እታ ካብ ታባ ጨጓር ቁልቁል ኢኻ ትወርድ፣ ካብኣ ሓንቲ ናይ 100 ሜትሮ ዝኸውን ጎልጎል ኣሎ። ነዛ ጎልጎል እዚኣ ሓሙሽተና ብሓንሳብ ሰጊርናያ። ምስ ሰገርና ኣነ ብሬን ሒዘ ነረ ማለት እዩ። ኣርብጂ ብድሕሪያ በዓል ወልደ ገብርኤል ኣርብጂ ሒዞም ኣለዉ፣ ብድሕሪት እዮም ዘለዉ። እዞም ሓሙሽተ ሰብ እታ ብሬን ተኺልናያ፣ ንሰራዊት ምጭርጋፍ ጀሚርና። ሕጂ 50 ኮኑ ሰራዊት ናይ ደርጊ ኢዶም ንላዕሊ ሓፍ ኣብሉ። ሕጂ በቃ ብማይ ጽምኢ፣ ብጥሜት ኩሉ ጸለሎ መሲሎም እዮም። ሓደስቲ ኣለዎም። ሕጂ ኣብዚ እንታይ ይብል፣ በቃ ኩሎም ክዋግኡ መንፈስ ናይ ጽምኢ ስለ ዘለዎም፣ ስማዕ፣ ኣብኣ እንታይ ኢለካ ነይረ? ኣብኣ ሓዲሮም እዮም ዘለዉ። እንደገና ውዒሎም ኣለዉ። ሰዓት ክንደይ መጥቃዕቲ ዝግበር ዘሎ? ሰዓት 10 ናይ ቀትሪ እዩ መጥቃዕቲ ዝግበር ዘሎ። ሰዓት 10 ናይ ቀትሪ ከኣ ኣብ ሰምሃር ንክትንቀሳቐስ ሓድሽ ሰራዊት ዝመጸ ካብ ኣዲስ ኣበባ ድዩ ካብ ገለ ድዩ ዝመጸ ካብ ዝሑል ቦታ ዝመጸ ኣብኡ ንክንቀሳቐስ ኣዝዩ ኣሸጋሪ ቦታ እዩ። ምኽንያቱ ንዓና እውን ገበታ ረሃጽ ኢና ንረህጽ ነርና። እዞም ሓሙሽተ ሰብ ሕጂ ኣብታ ክንብገሰና እምበኣር ይብለና እዚ ወልዱ። እምበኣር ሕጂ ወልዱ ዘርኣጽዮን እንታይ ይብለና? መራሒ መስርዕና እዩ። እምበኣር ሕጂ ናይታ ሓንቲ መስርዕ እዩ፣ ግን ሓበራዊ ንሓሙሽተና ሒዞምና ኣሎ ማለት እዩ። ንሓሙሽተና ከም ሓይሊ ኮይንና ኢና ክነጥቅዕ። ሕጂ እንታይ ይብለና ኣብኣ? ነዚ መጺኡ ዘሎ ሰራዊት ንሕና ኣጥቂዕና ካብዛ ቦታ እዚኣ ከነልቅቆ ኢና፣ ኣልቂቕና ከኣ ቦትኡ ንግንዳዕ ክንመልሶ ኢና ይብለና። ነዚ ብርጌድ ዘንዶ ሰራዊት ኮማንዶ ዘለዎ እዩ። ኮማንዶ ሰራዊት፣ ኮማንዶ እዩ እቲ ብርጌድ። ሕጂ ኣብዚኣ ተወሳኺ እንታይ ኣለዎም? ሓንቲ ሻለቃ ከኣ ካብ ካልእ፣ ካብታ ሓንቲ ብርጌድ ከኣ ኣላቶ። ሕጂ ሓደ ብርጌድን ካብታ ሓንቲ ብርጌድ ሓንቲ ሻለቃ ደሪቡ ኣሎ። ሕጂ ክንደይ ኮይኖም ኣለዉ? ሓደ ብርጌድን ሓንቲ ሻለቃን ኮይኖም ኣለዉ። ሕጂ ናይ ጸላኢ። ናይ ጸላኢ፣ ናይ ክፍለ ጦር 23 ዘንዶ ብርጌድ ይበሃል ማለት እዩ። ሓሙሽቴና ብሓንሳብ ወሪድና ነታ ቁልቁል፣ ነታ ጎቦ፣ ነታ ጎልጎል ሰጊርና ጽግዕ ምስ በልናዮ ብቡምባን ብብሬንን ጌርና ሓመድ ዝገበርናዮም 50፣ ከምቲ ዓንደ ዝበልካ 50 ኢዶም ንላዕሊ ሓፍ ኣብሉ። ካብዚ ንሕና ሞራልና ሓፍ ይብል። ወይለ እዚአን ኢደን ተማሪኸን ኢልና ሽዑ እንዳተትብና። ድሕሪኡ እቶም ዝተረፉ ከኣ እንደገና፣ እቶም ተረፉ ከኣ እንደገና ይመጹ፣ 13 ሰብ ንኸውን። እዞም 13 ሰብ ኮይንና ከኣኒ ንግንዳዕ ነስትኾ ብምሉእ ድፋዕና ዝነበረ ተታሒዙ ዝነበረ ብጸላኢ፣ እንዳ ቡምባ፣ እንዳ ኣርብጂ፣ ብምሉእ እዚ ኣብ ትሕቲ ጸላኢ ኣትዩ ዝነበረ ነምልሶ፣ ጸላኢ ከኣ በዚኣ ካብ ግንባር ግንዳዕ ይሃድም ማለት እዩ። ከምዚኣ ገርና እታ ጸገም ትፈታሕ ማለት እዩ። ግንባር ግንዳዕ ሽግዕ ካብዛ ዕለት እዚኣ፣ ካብ ዕለት 23 ውሑስ ዝኾነ፣ ናይ ብሓቂ ውሑስ ዝኾነ እንታይ ዝበሃል ተዋሒሱ፣ ዓርድና ከኣ ካብኣ ኣደልዲልና ከኣኒ። ዕርድኹም ኣደልዲልኩም። በቃ፣ እዚኣ። ኣብ ዘረባኻ፣ እወ። መድሃኔ ገብረመድህን ጋምባለ፣ እዚ ኩሉ ጅግንነት ክትሰርሑ እንከለኹም፣ ጸላኢ ኣብ ልዕሌኹም ኣሎ ኣብ ግንባር ጊንዳዕ። እወ። ዕላልና ብተናጸል ኣብቲ ምረት ናይ ግንባር ጊንዳዕ ስለ ዘተኩር ዘሎ፣ እወ። ጸላኢ ኣብ ልዕሌኹም ተኸይጡ ኣሎ ኣብ ናይ ግንባር ጊንዳዕ ዝነበረ በረኽቲ ጎቦታት። እወ። ንስኹም ድማ ኣብ ታሕቲ ኮይንኩም ንጸላኢ ብዝጥዕሞ መዋድቖ ኮይንኩም ትዋግኡ ኣለኹም። እወ። ኣሰራርሓ ድፋዕኹም፣ ዕርድኹም እንታይ ይመስል ነይሩ? ምስ ሽዑ ዝነበረ ብርቱዕ ክራማት ድማ ነዚ ተጻብኦት ብኸመይ ኢኹም ትምክትዎ ነይርኩም? ኣብቲ ኣተሃናንጻ ዕርድታትኩም እናኣተኻ እስከ ንተኸታተልቲ ኤኤምኤን እቲ ሓቀኛ ታሪኽ ብልክዕ ኣውሕዞ። እወ፣ ኣሰራርሓ ድፋዕና መጀመርያ ምኩራት ዝኾኑ ሓለፍቲ ነይሮምና። እዚኦም ሓለፍቲ እዚኦም ከኣ እንታይ እዮም? ካብ ግንባር ናቕፋ ጀሚሮም ብኸመይ ድፋዕ ይኳዓት፣ ኣበይ ጸላኣይ ስታይ ይገብር፣ በየን ቡምባ ስታይ ይኸውን፣ ኩሉ ነገር። ንኣብነት ግንባር ግንዳዕ ተበል ዝግዛግ ኢና ንሰርሖ ነርና፣ እቲ ድፋዕ ዝግዛግ፣ ስንቲ ብዕራይ። ስለምንታይ? ሕጂ ስንቲ ብዕራይ እንድሕር ኮይኑ፣ እቲ ዝመጽእ ዘሎ ሞርተራት ዝድርበ ከምዚ እንድሕር ኮይኑ ክረኽበካ ኣይክእልን እዩ። ኣታ ወጻእ እንድሕር ኮይኑ፣ ሰጥ በለ እንድሕር ኮይኑ ግን ኣብ ሓደ መስመር እንድሕር ሃሪሙ ክሃርመካ ክእል እዩ። ስለዚ ዝግዛግ እንዳኾነ እዩ ዝብል ነይሩ። ጁባታት ከኣ ነይርዎ። ጁባታት፣ ጁባ፣ ጁባ ዝኾነ፣ ሕጂ ኣዝዩ ድልዱል ዝኾነ መገዲ ባቡር ከይተረፈ እዩ ዝመጽእ ነይሩ ካብ ባርካ። መገዲ ባቡር ሃኒጽካ። ሕጂ እንታይ እዩ ኣብዚ ዮናስ ዕረፍቲ ዝበሃል የለን ኣብቲ ግዜ እቲ። እወ። ምክንያቱ ሙሉእ መዓልቲ፣ ሙሉእ መዓልቲ፣ ቀትሪ ኣብ ድፋዕ ተቢልካ ኢኻ ትውዕል። ተሓቢእኻ ትውዕል። ጸላኢ ኣብ ልዕሌኻ ከም ዝበልካዮ ኣብ ልዕሌኻ ኣሎ። ሕጂ ሰዓት 6 ምስ ኮነት መጀመርያ ድፋዕ ትኣቱ። ድፋዕ ኣቲኻ ፍርቅኻ ዘለካ ሓሙሽተ ሰብ እንድሕር ኮንካ፣ እቶም ሓደ ሰብ እንድሕር ዋርድያ ኮይኑ፣ እቶም ኣርባዕተ ሰብ ድፋዕ ትኹዕት። ድፋዕ ኩዒትካ፣ ኩዒትካ፣ ስጋብ ፍርቂ ለይቲ ዘሎ ድፋዕ ትኹዕት። ካብ ፍርቂ ለይቲ ከኣ እንደገና ሓለዋ ቀጽል ትወጽእ። እዞም ሓሙሽተ ሰብ፣ ሓሙሽተ ሰብ እውን ኣይትራኸብን ኢኻ። ኣብ ድፋዕ ምኹዓት ኢኻ ትራኸብ ዘለኻ እምበር፣ ኣብ ሓለዋ በበይንኻ ኢኻ። ሓደ ሰብ ነብሱ ወኪሉ እዩ ዋርድያ ዝወጽእ። ምክንያቱ ጸላኢ ቀጻሊ ማዕበል ኣሎ። ነዚ ማዕበል እዚ ክትብሎ እንድሕር ኮንካ፣ በይንኻ ትፈናተት ኣለካ፣ ትፈናቲትካ ኢኻ እቲ ስታይ ተብል። ሕጂ ኣሰራርሓ ድፋዕ ከኣኒ ኩሉ ግዜ ለይቲ ስጋብ ሰዓት ፍርቂ ለይቲ ዘሎ ኩሉ ግዜ ምኹዓት ኣሎ። ድሕሪኡ ከኣኒ ኣብ ሓለዋኻ ትብል፣ ወጋሕታ ተሲእኻ ከኣ እንደገና ከኣኒ እንታይ ትገብር? ድፋዕ ትኹዕት። ሰዓት 5 ምስ ኮነ ከኣ ናይ ጸላኢ ምውፋር ስለ ዝኾነ ኣብ ሓለዋ ቅጽል ስታይ ትገብር። እዚ እዩ ነይሩ እቲ ናህና ምውህሃድ። ሕራይ እስከ መድሃኔ ገብረመድህን ጋምባለ፣ ምስዚ ኩሉ ክትገልጾ ጸናሕካ፣ ጽንኩር ናይ ኲናት ምትሕንናቕ ኣብቲ ግንባር እቲ፣ ኣብ ግንባር ጊንዳዕ ስለ ብተናጸል ነዕልል ዘለና፣ እወ። ነቲ ድቃስ፣ ነቲ መግቢ፣ ነቲ ዝኾነ ይኹን ናይ ዕረፍቲ ግዜ ደኣ ብኸመይ ኢኹም ትጥቀምሉ ነይርኩም? ኣብ ቀጻሊ ኲናት ኣለኹም። ኣብ ቀጻሊ ዘዕርፍ ማዕበላዊ ዝኾነ ጸላኢ ኣብ ርእሲ ጸላኢ ትምክትሉ ዝነበርኩም እዋናት እዩ እዚ ግንባር እዚ እሞ፣ መዓስ ትድቅሱ፣ መዓስ ትምገቡ ነይርኩም ማለት እዩ እዚ ግንባር እዚ? እስከ ነዚ ሓድሽ ወለዶ ነዚ ታሪኽ እዚ ግለጸሉ። ከም ዘለዎ። እወ፣ ሕጂ እንታይ ይመስለካ ዮናስ? ብኸመይ ትምገቡ፣ ብኸመይ ተብሉ ነይርኩም ዝብል ሕቶ፣ መጀመርያ ኩሎም ክፍልታትና ዝነበሩ ክፍልታት ብምሉኦም ኣብቲ ድፋዕ ተሳተፍቲ፣ ኣብቲ ግንባር፣ ኣብቲ ኲናት ተሳተፍቲ እዮም። ምክንያቱ ንሕና ድፋዕ ክንሕዝ ከለና፣ ክንዋጋእ ከለና፣ ድሕሪት ከኣኒ ዘስዕቡ ናይ ብርጌድ ድዮም፣ ናይ ቦጦሎን ድዮም፣ እንታይ ዝበሃል ከኣኒ፣ ብእዱግ እንዳምፁ ከኣኒ ንዓና ልክዕ ኣብታ ድፋዕና ዘምፁልና ነይሮም። ሕጂ ኣብቲ ግዜ እቲ ባኒ ንኽትበልዖ፣ ክረምቲ እዩ፣ ወርሒ 2 እዩ፣ ማይ ጥቕ እዩ ዝብል፣ ጠቕላላ ኣባና ምስ መፀ እቲ ባኒ ተረፋቲቱ እንታይ እዩ ዝመስል? በቃ ቢሖቕ እዩ ዝመፀና ኣብቲ ድፋዕ። ቢሖቕ፣ ቢሖቕ ኢኻ ትቕበል እምበሪ ባኒ ኣይትቕበልን ኢኻ። ግን ተጋዳላይ ግን እንታይ እዩ፣ ዋላ ሓንቲ ነዚ ብኸመይ ገይሩ ተባላሓይቱ እንተ ማይ ስታይ ጌርና ኣውዒና ድና ኣብ ድስቲ ኣኹስና ኢና ነብል። እተን ስጋብ ወርሒ 3 ዝነበረ ከምኣ ጌርና ኣቢልና ማለት እዩ፣ ሓሊፍናዮ። ኣብ ወርሒ 3 ግን እንታይ ተቐቢልና? ኮመደረ ተቐቢልና። ኮመደረ ናይቲ ተፈጥሮ። ተፈጥሮ ናይ ሕርሻ ስለ ዝነበረ እቲ ከባቢ ብምሉኡ እቲ ህዝቢ ሃዲሙ እዩ፣ ኣብ ትሕቴና እዩ ዘሎ። ስለዚ ኣብቲ ድፋዕ ዝኳዓትናዮ ኣብኡ እዩ ነይሩ እቲ ኮመደረታት። ነዚ ኮመደረ እንዳበልና ከዓኒ ቁሩብ መዐንገሊ ንረክብ ነርና። ስለዚ ባኒ ዝበሃል ኣብ ግንባር ግንዳዕ ኣይትመፀካን እያ። ምክንያቱ ይመፀካ ኣብ ድፋዕ ይኣትዩ ኣይብላዕን እዩ። ከመይ ዘይብላዕ እንድሕር ኢልካኒ ብምሉእ ተቋማጢዑ ብኣድጊ ተፃዒኑ ይመፅእ ኣብ መሸማዕ እዩ። ስለዚ ማይ ከዓ ጢቕ ኣሎ፣ 24 ሰዓት ኣሎ ማይ። ሕጂ ብምሉእ ከም ዝብለካ ኣለኹ ክውስውስ ኢሉ ዝመፅእ ኣብኡ ብል በቃ ሽዑ እንታይ ኢኻ ትገብሮ? ኣብ ድስቲ ጌርካ ከም ስብቆ ሽሩ ሽሩ ኣቢልካ ትበልዖ። መደቀሲ እሞ ብመደቀሲ ኢልካ ኣይትሕሰብ፣ ማይ ጢቕ እዩ ዝብል። ኩሉ ግዜ ቆፅሊ ተነፂፍካ ኢኻ ትሓድር፣ ቆፅሊ ተሃሱስ ሰሊዕኻ ሰሊዕኻ ማይ ብትሕቴኻ ኮረር ይብል፣ ኮረር ኢሉ ይኸይድ፣ ንስኻ ኣብ ትሃሱስ ኣለኻ፣ ብትሕቲ ትሃሱስ ኮርኮር ኮርኮር ይብል። ብኸምዚ ከዓኒ ሓደ እንደገና ኣብ ድፋዕ እንድሕር ኣቲኻ ከዓኒ፣ ኣብቲ ውሽጢ እንድሕር ኣቲኻ ፀላኢ ክትከታተሎ ኣይትኽእልን ኢኻ፣ ምክንያቱ ዋሕዲ ኣለካ። ካብ 170 ዝነበርካ ሓይሊ ናብ 30 40 ወሪደን እንደገና ኣብቲ መጨረሻ ከዓ ናብ 12 ከም ዝበልካ እንድሕር ወሪዳ ሲ ሰብ ዝበሃል የብላን ኣብቲ ግዜ እቲ። ስለዚ ኩልኻ ነፍሲ ወከፍ እታ ተዋህበትካ ድፋዕ ባዕልኻ ትሽፍና ክትክእል ኣለካ። ስለዚ ኣብ ድፋዕ ምኹዓት ብሓንሳብ ኣለኻ፣ ኣብ ኩናት ብሓንሳብ ኣለኻ። ሓለፍትኻ እዮም፣ ተራኻ ድዩ ብሓንሳብ ኢኻ ኩሉ። ሓላፊ ዶ ተራ ዶ ዝበሃል ነገር የለን። ኣብ ህዝባዊ ግንባር እሱ እዩ እቲ ቀንዲ መዕወቲ ከማን፣ እቲ ቀንዲ ምስጢር ዓወትና ሓላፍን ተራን ዘይፈላለዩ የለዉ። ብሓንሳብ፣ ብሓንሳብ ትዋጋእ፣ ብሓንሳብ ትምገብ፣ ብሓንሳብ ትወፍር፣ ብሓንሳብ ትኹዕት። እዚ እዩ ነይሩ እቲ መስርሕ። ስለዚ ነዚ ዓወታት እዚ ከኣ እዚ ስለ ዝኾነ እዩ ወለዶ ህዝባዊ ግንባር ቀሊል ፖለቲካዊ ክስታይ ኣይኮነን ነይርዎ። መንእሰይ ከመይ ገይሩ ይምልምል፣ ንኣብነት ሓድሽ ተዓላማይ እንድሕር መፅዩ ንዓኻ ከመይ ገሮም፣ ንስኻ ከመይ ጌርካ ትቐርቦ፣ ኣጆኻ ብፃይ ንዓ በዚኣ ኹን እንካ እዚኣ ንዓኻ ምግቢ ተመፅያ ንዕኡ ትቦ፣ ኩሉ ገዲፍካ ንዕኡ ትቦ፣ ኩሉ ነገር ነፀላ ዘለትካ እንተ ደኣ ነፀላ ዘይብሉ መፅዩ ንዕኡ ትቦ፣ ኩሉ ነገር እንዳተኸኣኣልካ እዩ፣ እንዳበልካ እዩ። ስለዚ ኣነ ክሓልፍ ንስኻ ፅናሕ። ሓደ ሰራዊት ንኣብነት ኣነሲ ከመይ ክሳይ ክብለልካ፣ መጀመርያ ምስ ተወዛዕኹ ሓይልታት፣ ብረተይሲ ኣብ ክናለ ከምዚ ገይረ ኣቐምጥ ኣጋድም ኣቢለያ ደቂሰ። ሕጂ ነጋሲ ብኣ ይመጽእ፣ በታ ሩባ ይመጽእ እሞኒ፣ በታ ድፋዕ ይመጽእ እሞኒ፣ መን እዩ እዚ ደቂሱ ዘሎ ገለ ይብል። መድሃኔ እዩ ገለ ይብሎ። ሽዑ መድሃኔ ሳጓይ ገና ኣይተፈልጠትን ገለ ሽዑ። መድሃኔ ገለ ይብሎ። እጓ ንዓ እሞ ማንጁስ፣ ንዓ እዚኣ ብረትካ፣ እዚኣ ብረትካ እንድሕር ዘየላ እስኻ ኸኣ የለኻን። ስለዚ ክትሓቑፋ ኣለካ። ሓቒፍካ ኢኻ። እዚኣ ንዓ እሞ ኢሉ ይሕቑፍ ኣቢሉ ከምዚኣ ገይሩ ይሕቑፉ፣ ከምዚኣ ሓቒፍካ ኢኻ ትድቅስ። እዚኣ ብዘይ እዚኣ ኣብ ድፋዕ ምንባር ኣይከኣልን እዩ። ስለዚ ሓቒፍካያ ምሳኻ ኢኻ ትነብር ምስ በለኒ፣ እዚ እዩ ኸኣ እቲ ምውራስ ዝበሃል። ስለዚ ሽዑ ሓደ ስለ ኔርና፣ ኣጆኻ ንዓ በዚ፣ ንዓ በዚ፣ ንዓ በዚ ይብሉኻ። ብኸምዚ እናተኻኣድና ከኣኒ ዓወት መጺኡ። መድሃኔ፣ ኣብዚ ንጠቕሶ ዘለና ግንባር ጊንዳዕ ከም ምንታይ ነርካ ንስኻ? መድፋዓጂ ናይ ምንታይ ኢኻ ነርካ? ኣብ ኩሉ ኢኻ ትሳተፍ። ተጋዳላይ መቸም ኣብ መድፋዓጂ ትጸንሕ፣ ኣብ መራሒ ጉጅለ ትኸውን፣ ናብ መራሒ መስርዕ እንድሕር ዘለኻ መራሒ መስርዕ ትትካእ፣ ከምኡ እናተወራረስካ ኢኻ ትመጽእ ኣብቲ እንታይ ዝበሃል። ብቐንዱ ከ መድፋዓጂ ብሬን ነርካ ዋላ መድፋዓጂ ናይ RPG? ብሬን። ብሬን ነርካ ኣብዚ ግንባር እዚ። እወ። እስከ ብሓፈሻ ክትጠቕሶ ጸኒሕካ ነቲ ታሪኽ፣ ምሳኹም እውን ብማዕረ ሱታፌ ዝነበራ ደቂ ኣንስትዮና ተጋደልትና፣ ናተን ዝነበረ ኣድማዕነትን ኣበርክቶን ኣብዚ ግንባር እዚ ከመይ ትጠቕሰሎም ምልስ ኢልካ ንታሪኽ? ዋ፣ ናይ ደቂ ኣንስትዮ ንኣብነት ኣነ መራሒት ምንታይ ጓል እያ ነራ። ኣስካል ተስፋይ ትበሃል። እወ። ሕጂ ናይ ብሓቂ ውፍይቲ እያ። ስጋብ ሕጂ ዝኾነ ሰብ ናታ ታሪኽ ዝዝክሮ እዩ። ተባዕ እያ፣ ኣደ እያ፣ ኩሉ ነገር እያ። ሕጂ እንታይ እያ? ኣብቲ ኲናት መራሒትካ እያ፣ ኣብቲ ግዜ ሰላም ከኣኒ ኣዴኻ እያ። እወ። ኣብ ግዜ ድፋዕ ምኹዓት ንዑ ግደፉ፣ ባዕለይ ክኣትየ፣ ኣብ ድፋዕ ከምኡ፣ ኣብ ኮታሲ ዝለዓለ፣ ንኣብነት፣ እዝጎም ከምጻልካ። እወ። እዝጋሃርያ ኣለም እዝጎም እዚ ካድር እያ ነራ፣ ስፖርታዊት እያ ነራ፣ ሓላፊት እያ ነራ፣ ኩሉ ነገር ሓሙሽተ ሽዱሽተ ዓይነት ሰብ እያ። ሰብ እያ። ሓንቲ ከንሳስ ከም ሽዱሽተ ሰብ፣ ከም ሓሙሽተ ሰብ ትነጥፍ ሰብ እያ ማለት እዩ። ኣብ ፖለቲካ ትነጥፍ፣ ኣብ ኣካዳሚ ትነጥፍ፣ ኣብ ካድር ትነጥፍ፣ ኣብ ኩሉ ነገር ትነጥፍ ማለት እዩ። ሕጂ ትብዓት ናታ ከዓኒ በይና ዓይነት ትብዓት እዩ ነይርዋ። ናይ ብሓቂ ሕጂ ምልስ ኢልካ ትሪኦ ከለኻ ኣብዚ እዋን እዚ ከ ኣብ ከመይ ደረጃ እናሃለወት ኢኻ ትብል። ኣብቲ ግዜ እቲ ኣብ ወርሒ 3 ዝነበረትላ መዓልቲ፣ ወርሒ 3 ዝነበረት ዕለት 29 መጀመርያ እሳ ሕጂ መን እያ ነጋሲ ተኽለ ኣብታ ከውሒ፣ ስጋብ ሕጂ ከውሒ እያ ትበሃል፣ እታ እንዳ ቡምባ፣ ድሓር እንዳ ቡምባ እያ ትበሃል ተጸዊዓ። ኣብ እንዳ ቡምባ ከም ዝበልኳ ከቢድ ምርብራብ እዩ። ጸላኢ ኩላ ታንኪ ናብኣ ትድርቢ፣ መድፍዕ ናብኣ ትድርቢ፣ እዛ ሞርተር ናብኣ ትድርቢ፣ ድሽካ ናብኣ ትድርቢ። ኩለን ኣጽዋራት ናይ ጸላኢ ዝነበራ ሲ ናብኣ እየን ዝድርበያ። ስለዚ ከም ዝበልኳ ክልተ ሰብ ከዓ ተቐርቂሮም ኣብኣ ዝብሉ። ንሳ ሕጂ ብድሕሪት ኮይና እያ ተዋሃድ ነቲ ሬድዮ ሒዛ። ሕጂ ኣጆኹም እንዳበለት እንዳተበለት ከላ ሕጂ እሳ ከዓኒ ተወጊኣ፣ እሳ ብጎኒ መፅያ ጥይት ትወግኣ ማለት እዩ። ሕጂ ኣዝያ ተባዕ ተጋዳሊት እያ። ዝኾነ ነገር ኣብቲ ኣሃዱና ሲ ስሚትን ውሪትን እያ ነራ። ናይ ብሓቂ ኣዋጊኣ ተዋግእ፣ ኮታሲ ጓል ኣንስተይቲ ክትብላ እያ ዘይትደፍር። ጓል ኣንስተይቲ፣ ደቂ ኣንስትዮ ቁሩጻት ገለ ዘይኮነሲ ካብ ደቂ ኣንስትዮ ዝበለጸት ብልጽትን ናይ ብልጽትን ብልጽቲ ሰብ ነይራ ማለት እዩ። ዝጋህርያ ኣለም። ሕጂ ኣብኣ መጀመርያ ነጋሲ ይህረም። ነጋሲ ምስ ተሃርመ ፍጹም ኣይወርድን ኢሉ፣ ካብዚ ድፋዕ ኣይወርድን ተባሂሉ እሰርዎ ኢሉ ማይ ቦይ ካብዚ ተኣሲሩ ካብቲ ድፋዕ ይወርድ ካብኡ። ተወጊኡ ሃሎስ ኣይወርድን እየ ካብዚ፣ በቃ ክዋጋእ እንዳለ እዚ ኩሉ ደም ጃሕጃሕ እንዳበለ ከሎ ይወርድ። ንሳ ከዓ እንደገና ከምኣ ኢላ ከዓኒ ትውጋእ ኣብታ እንዳዋገአት ከላ። ሕጂ ከም መራሒት እንታይ እያ ነይራ? መራሒት ጋንታ ነይራ ሽዑ። መራሒት ጋንታ እያ። ግን ከም ዝለካ ኩሉ ነገር ሙሉእ እዩ፣ ሙሉእ እዩ። ናታ ነገር ዝጎድሎ ነገር የለን። ዝጎድላ ነገር ኣይነበረን። ምልእቲ እያ። ተዋግእ፣ ትዋጋእ፣ ትምህር፣ ኩሉ ነገር ተመሓድር ማለት እዩ። ስለዚ ኣብታ ድፋዕ እቲኣ፣ ኣብታ እንዳ ቦምባ ሰዓት 10 ከባቢ ክኸውን ተወጊኣ። እሳ እውን ከም ነጋሲ ብዝኾነ እሳ ናታ፣ ካብ ነጋሲ ናታ ከዓ ክብድ ዝበለ ስለ ዝነበረ ብዝኾነ ሸዓ ተወጊኣ ምስ ከደትና ኣይተመልሰተትናን እምበር። ንኣብነት ንሳ ዝጠቕሰልካ ዘለኹ በዓል ኣስኳሉ ድየን ኩለን ደቂ ኣባና ዝነበራ በጦልና ዝነበራ ናይ ብሓቂ ብሉጻት፣ ናይ ብሉጻት ብሉጻት እየን ነረና። ኣብቲ 61 ዘፍርየን ዝነበረ ደቂ ኣንስትዮ ከዓኒ ናይ ብሓቂ ብሉጻት ዝኾና ደቂ ኣንስትዮ ነይረና ማለት እዩ። እዝጋህርያ ሕጂ ናጽነት ሪኣ ዶ? ኣይረኣየትን። ተሰዊኣ። ኣይረኣየትን። በታ ናይ ሽዑ መውጋእቲ ማለት እዩ? በታ ናይ ሽዑ መውጋእቲ ተወጊኣ ምስ ከደትና ኣይተመልሰትን። መቸም እሳ ናጽነት ኤርትራ ኣይረኣየትን። ድሕሪኡ ግን ሚልዮናት ህዝቢ ግን ናጽነት ኤርትራ ሪኦም ማለት እዩ። እሳ ናጽነት ኤርትራ ኣይረኣየትን። ናጽነት ንሚልዮናት ህዝቢ ግን ናጽነት ንክተምጽእ ግን ተወፍያ። ናጽነት ከዓኒ ሚልዮናት ህዝቢ ከዓኒ ናጽነት ርኢ ማለት እዩ። ስለዚ ንኣብነት እዝጋህርያ ዘምጻልካ ዘለኹ እምበሪ ብዙሓት ደቂ ኣንስትዮ ኣብ ኣሃዶና ዝነበራ ደቂ ኣንስትዮ በዓል ፋጥና ዑስማን፣ በዓል ኣስካሉ፣ በዓል መን ክገልጸልካ ኩለን ሲ ብሉጻት ናይ ብሉጻት እየን ነረን ኣብታ ኣሃዶና። ብፍሉይ ካብ ትዝክሮ ነገራት ከ ካብቲ ዝፍጸም ነበረ ናይ ጓሉ ወዱ ተጋዳላይ ህዝባዊ ግንባር ካብ ዝፍጽሞ ዝነበረ ቅያታት ናይ ታሪኽ ካብኡ ናብኡ ብወርቃዊ ቀለም ወይ ብፍሉይ ክጥቀስ ዝኽእል ታሪኽ እስከ እንታይ ትዝክር? እንታይ እየ ክመጸካ ሕጂ፣ ንኣብነት ኣብ ወርሒ ዋልያ፣ ዋልያ ዝበሃል ክፍለ ጦር ይመጽእ ማለት እዩ። ዋልያ መዓስ እዩ እዚ? ወርሒ 2 ዕለት፣ እታ ዕለት እኳ 16፣ 15 ከባቢ እያ። ኣብ ወርሒ 2 90 ማለት እዩ። ኖ፣ ኖ፣ 91። ኣብቲ ዛዛሚ ናይ ሓርነታዊ ስታይ ማለት እዩ። ሕጂ ዋልያ እንታይ እዩ? ዋልያ ማለት ናይ ካልኣይ ኣብዮታዊ ሰራዊት መጸውዒ ግን ብዋልያ ይጽዋዕ። እሱ እውን ካልኣይ ክፍለ ጦር ይበሃል። መዳልያ ተሰሊሙ ኣብ መዓስከሩ ኣብ ኣስመራ ኣብ ብላጀ እዩ ነይሩ። እዚ ዘይበሃል መዳልያታት ናይ ቀዳማይ ድዩ ናይ ካልኣይ ልሻን መዳልያ ተዋሂቡ ንግንባር ግንዳዕ ንኸፍርስ ተባሂሉ ይመጽእ ማለት እዩ። ተኣሚኑሉ ተኣሚኑ እዩ። ሕጂ ምልሻ ናይ ምልሻ ስርናይ እውን ካብ ቋሓይን ዝኣከቦም፣ ካብ ዝተፈላለየ ኩርናዓት ናይ ኤርትራ ዝኣከቦም ምስኡ ተሓዊሶም መጺኦም ናይ ሰለስተ መዓልቲ መሪር ኲናት ይካየድ ማለት እዩ። ሕጂ ከም ውዱእ ባጽዕ ንኽሕዝ ተወዲኡ፣ ብላዕለዎት ሓለፍቲ ጀነራላት ተቢሉ ተኣሚኑ ዝተላእኸ እዩ ማለት እዩ። ተወዲኡ ባጽዕ ክንሕዛ ኢና ተባሂሉ፣ ተጋዳላይ ግን ወይ ከፈልከት ካብኣ። ሕጂ ኣሃዱና ኣብታ ግዜ እቲኣ ብረት ከም በትሪ ኮይኑ ማለት እዩ። ከመይ ማለት? ጣይት ተወዲኡ፣ ቡምባ ተወዲኡ፣ ኩሉ ነገር ኣብቂዕና ማለት እዩ። ሕጂ ኣብዚ ግዜ እዚ ኣፍራዛን እምንን ገርካ ምውጋእ ኮይኑ ማለት እዩ። ንኣብነት ሽሻይ መዓሾ፣ ከም ክሳብ ክገልጸልካ፣ ሽሻይ መዓሾን ባህታ ባጥመር፣ መን ሽሙ እዚ ሳልሳዮም ገብረን እዞም ሰለስተ እዚኦም ኣብ ሓንቲ ቦታ ነይሮም ማለት እዩ። ገብረ ብርሃ መድፋዓጂ ኣርቢጂ እዩ። ባህታ ኣባ ጥመር፣ ባህታ መንግስቱ ማለት እዩ። ንሱ ኸዓ መድፋዓጂ ኣርቢጂ እዩ። ወዲ ሽሻይ መዓሾ መድፋዓጂ ብሬን እዩ። ኩለን እዚአን ሕጂ ከም በትሪ ኮይነን ኣብ መሬት ተቐሚጠን። ሕጂ እንታይ እዩ ኣብዚኣ ዝመጽእ? ብደናጉላን ብኣፍራዛን ንጸላኢ ምምካት። ጥይት ተወዲኡ? ጥይት ተወዲኡ። ብረት ተቐሚጡ ኣሎ። ብረት ተቐሚጡ፣ በቃ ብዘለካ እምንን፣ ብዘለካ ባዴላ፣ ብዘለካ ኣፍራዛ ምባል መጺኡ። ሕጂ ሓንቲ ቦምባ ካብ ጸላኢ ተደርብያ ትመጽእ መን ሰለስቲኦም ኣብ ሓደ ቦታ ስለ ዝነበሩ፣ ምስ ተደርበየት ቋዕ ኢላ ገዚኣ ከይወደአት ከላ ኣብ መሬት ምስ ዓለበት ገብረ ብርሃ ኣልዕል ኣቢሉ ናብ ጸላኢ ክድርብያ ከሎ ኣብ ኢዱ ትፍንጀር እሞ ኢዱ ትቑረጽ። እዛ ኢዱ እዚኣ ምንጥል ኢላ ተብል። ሕጂ ሰለስቲኦም ከኣ ይህረሙ ማለት እዩ። ሕጂ ረኣዮ እቲ እንታይ ዝበሃል ካብ ጸላኢ ተደርበየ ቦምባ ኣልዒልካ ናብ ጸላኢ ክትድርብዮ ቀሊል ምህዞ ኣይኮነን እዚ ሕጂ። ማዕረ ክንድዚ ዝመለክዒ ናይ ታሪኽ እወ፣ ሕጂ ይፍጸም ከም ዝነበረ። እወ፣ ሕጂ ኣብዛ ግዜ እዚኣ ገብረ ብርሃ ኢዱ ትህረም፣ ኢዱ ትቑረጽ፣ ሽሻይ መዓሾ ኦብዶሚን ይህረም፣ ከብዱ ይህረም ማለት እዩ። ባህታ መንግስቱ ዓይኑ ይህረም። ሰለስቲኦም እዚኦም ከዓ ብሉጻት ናይ ተሃዶ ተዋጋእቲ መድፋዓጂታት ኣርቢጂ፣ መድፋዓጂታት ብሬን እዮም እዚኦም ማለት እዩ። ስለዚ እዚ ጸላኢ ሽሾ ሰራዊት እናመጸካ ብቕድሜኻ ብኣፍራዛን ባዴላን ጌርካ ንጸላኢ ክትምክቶ ማለት ምኽኣል ማለት እዚ ካበይ እዩ ዝምንጩ? ካብ ሃገራውነት፣ ተወፋይነት፣ ንሃገርካ ኣሕሊፍካ ዘይምሃብ፣ ንኣሃዱኻ ኣሕሊፍካ ዘይምሃብ ዘሎ ነብስኻ የሕሊፍካ ንሃገርካ ብኸመይ ተዕውታ፣ እዚ እዩ ነርቲ ወለዶ 90 ማለት እዩ። ስለዚ እዚ ወለዶ እዚ ከዓኒ ነዚ ታሪኽ እዚ ሰኒቑ፣ ነዚ ታሪኽ እዚ ሰኒዱ፣ ነዚ ታሪኽ እዚ ኣቢሉ ክኸይድ ደኣ ኣለዎ እምበር፣ ብበላ በይለው በዘይተባህለ ነገር ክዝንብል ክላኻዕ የብሉን። ስለዚ ንጸላኢ ሓደ ብርጌድ ብቕድሜኻ እንዳመጸ ከሎ እሞ ብኣፍራዛ ጌርካ ባዴላ ጌርካ ክትዓግቶ ማለት እንታይ እዚ? ኒሕ፣ ዘይተሰዓርነት፣ ሓቦ፣ ጽንዓት የውርሰካ ማለት እዩ። እዚ እቲ ናይ ህዝባዊ ግንባር ጽንዓትን ሓቦን ዝነበረ። ማዕረ ክንደይ ብጅግንነት ዝተባዕጠ ክቱር ኤርትራዊ ሃገራውነት መለለይ ምዃኑ ኢኻ ገሊጽካልና። እወ። ዝኸበርኩምን ዝኸበርክንን ተኸታተልቲ ኤኤምኤን፣ ሓደ ዘደንጹን ዘገርምን ፍጻሜ ናይ ታሪኽ ኢና ነዕልል ዘለና። ብተናጸል ኣብ ግንባር ጊንዳዕ ንዝፍጸም ነበረ ጅግንነታዊ ፍጻሜ ናይ ታሪኽ ማለት እዩ። ከምዚ ትከታተልዎ ዘለኹም፣ እቲ ታሪኽ፣ እቲ ዋሕዚ ናይ ታሪኽ፣ ሕጂ እውን ገና ሓደ ብሓደ ክንድህስሶ ኢና። ካብቲ ፍሉይ ፍጻሜታት ኣብቲ ግንባር ዝነበረ፣ ናብኡ፣ ነዚ ታሪኽ ዘዕልለና ዘሎ ድማ፣ ካብቶም ገዳይም ተጋደልትና ዝኾነ ተጋዳላይ መድሃኔ ገብረመድህን ጋምባለ እዩ። እስከ ንተጋዳላይ መድሃኔ መዓስ ከም ተሰለፈ ክሓቶ እዩ ሕጂ። ናባኻ ተመሊሰ ኣለኹ መድሃኔ። ንተኸታተልቲ ኤኤምኤን መዓስ ኢኻ ተሰሊፍካ እስከ ግለጸሎም። እወ፣ ኣነ ተሰለፍኩሉ 1988 ወርሒ 2 ተሰሊፈ ማለት እዩ። ሕጂ ኣብ ቀጣን ዝተባህለ ቦታ ሳሕል ከኣ ተዓሊመ። ተዓሊመ ኣብ መጓዓዝያ ውድብ ኣብ ዛራ ተመዲበ ማለት፣ ተስታይ ብኸመይ ተቢለ ናይ 3 ወርሒ ትምህርትን መጽናዕትን ትምህርቲ ኮርስ ወሲደ፣ ናይ ምምራሕ ማኪና ወሲደ፣ ካብኡ ኣብ ዛራ መን ይጸንሓና? ዓንዲ ሕሸል ይጸንሓና። ዓንዲ ሕሸል ዝቕበለና፣ ዓንዲ ሕሸል ማለት ናይ ሕጂ ማእከል ህዝባዊ ኣገልግሎት ቴክኒክ ኣብ ራዳር እዩ ዘሎ ሕጂ። እሱ እዩ ዝቕበለና፣ እሱ እዩ ሓላፊና ነይሩ። ስለዚ ብኸምዚ ደረጃ ኣቢልና ካብኡ ደሓር እንደገና ከኣኒ ኩሉ መንእሰይ ኣብ ደጀን ዝነበረ ናብ ሓይልታት ክኸትት ስለ ዝነበሮ በቲ ናይ ህዝባዊ ግንባር ዘውፅኦ መደብ ንኸቢድ ስርሒት ይዳሎ ስለ ዝነበረ ኩሉ ኣብ ደጀን ዝነበረ ሰራዊት፣ እዚ መንእሰይ ዝኾነ፣ ከምዚ ከማይ መንእሰይ ዝነበረ፣ ሽዑ ኣብቲ ግዜ እቲ ወዲ 20 ዓመት ኣለኹ፣ መንእሰይ ኣለኹ። ሽዑ ከም ኩሉ መንእሰይ ከኣኒ ኣብ ደጀን ዝነበረ ብምሉኡ ከቲትና፣ ሓደ ብርጌድን ገለን ነቑም፣ እዚ ብርጌድ እዚ ከኣ ብምሉእ ፋሕ ኢልና ኣብ ሓይልታት ንውዛዕ ማለት እዩ። እዚ እቲ ተጋዳላይ መድሃኔ፣ ኩሉ ተጋዳላይ ህዝባዊ ግንባር ስርሒት ፈንቅል ኣበጊሱ፣ ኩለን ኣሃዱታት ዳርጋ ህዝባዊ ግንባር ናብቲ ግንባር እየን ከቲተን ክበሃል ይከኣል። እወ። ድሕሪ ሓጺርን ቁጡዕን መጥቃዕቲ ድማ ንጸላኢ ደምሲሱ፣ ንሰራዊት ደርግ ኣብቲ ግንባር ዓሪዱ ዝነበረ ንጎላጉል ሰምሃር ኣጽርዩ፣ ኣብ ግንባር ጊንዳዕ ዓሪዱ፣ ኣብ ግንባር ጊንዳዕ ንዝፍጸም ነበረ ጅግንነት ድማ ሓደ ብሓደ ትጠቕሰልና ኣለኻ። እወ። ኣብቲ እዋን እቲ ግንባር ጊንዳዕ እንከለኹም ሓደ ፍሉይ ኣጽዋር ይትኮሰኩም ነይሩ። ንሱ ድማ እንታይ እዩ? ብወገን ጸላኢ ኣሻግረ ይብልዎ፣ ብወገንኩም ድማ ኣልኣሚን ትብልዎ ኣጽዋር፣ ሓደ ፍሉይ ኣጽዋር ነይሩ። እወ። እሱ ኣብ መሬት ኣብ ዝወድቕ ድማ ንመሬት ናብ ጋብላይ እዩ፣ ናብ ዓሚቕ ጋብላይ ዝቕይራ እሞ፣ እስከ ብዛዕባ እዚ ኣጽዋር እዚ ኣዕልለና። ማዕረ ክንደይ እዩ ድምፁ እውን ሓደ ኣርዓዲ ዝነበረ ድምፂ ዝነበሮ ኣጽዋር እዩ እሞ፣ ብዛዕባ እዚ እስከ ኣዕልለና። ብዛዕባ እዚ ብረት እዚ ኣባና ኣብ ጋንታና ዓሊቡ እዩ። ኣብ ጋንታና ክዓልብ ከሎ ብኸመይ ሕጂ ድሮ እቲ መጥቃዕቲ ዝነበረሉ ብኣና፣ ኣልኣሚን መሓመድ ስዒድ ይበሃል፣ ብወገን ደርጊ ከኣኒ ኣሻግረ ገለጹ ይበሃል። ሕጂ እሱ እቲ ዝምዘን ናቱ ሚዛን ኩንታል፣ ካብ ኩንታል ንላዕሊ እዩ። ኩንታል ክብለካ ደሓን ብዘይ ሳይ ኩንታል ይምዘን ማለት እዩ። ሕጂ ኣብ ምንታይ ዝጻወት ከኣ ነይሩ? ኣብ 24 ቢኤም ዝበሃል እዩ ዝጻወት። ሕጂ እቲ ኖርማል ቢኤም 21 ተባሂሉ ይጽዋዕ ማለት እዩ። ወንጨፍ ሮኬት። እዚ ከኣ 24 ተባሂሉ ይጽዋዕ ማለት እዩ። ሕጂ ክመጽእ ከሎ መጀመርያ ኣብ ግንባር ግንዳዕ ተፈቲኑ ኢለካ ዓንተወይ ኢለካ ነይረ፣ ግልጸልካ ካብ መጀመርያ ኣብ ግንባር ግንዳዕ ዘይተኮሰ ነገር ኣይነበረን። ምክንያቱ ብጀካ ኒኩለር ካልእ ኩሉ ነገር ተተኩሱ እዩ። ተፈቲኑ እዩ። ካብ ቡምባ ዝተሓተ ጀሚርካ ስጋብ ዝለዓለ ናይ 1 ኩንታል ዝኣክል ቡምባ ኣብ ዝባንና ወዲቑ፣ ኣብ ዝባን ጋንታና፣ ኣብ ዝባን ጋንታና ክዓልብ ከሎ፣ እዚ ከም ዝመጽእ ከኣ ሓለፍትና ከኣ ይፈልጡ ስለ ዝነበሩ፣ እዚ ብረት እዚ ክዓልበና ምዃኑ ስለ ዝፈልጡ ዝነበሩ፣ ጉድጓድ፣ ኣዝዩ ጉድጓድ፣ ብርቱዕ ጉድጓድ ኣዳሊና። ደው ኢልካ ትኣትዎ፣ ደው ኢልካ ማለት ደው፣ ኣብኡ ኣቲኻ ደው ትብል፣ ክትኣቱ ከለኻ ግን ጸቢብ፣ ዕጥቅኻ ጥራይ ተዓጢቕካ ከም ትኣትዎ ገይሩ ተሰሪሑ ማለት እዩ። ስለዚ ልክዕ ንሕና ኣብ ከናለ እዩ ተቢሉ፣ እዚ ቡምባ እዚ ክዓልብ ምዃኑ ስለ ዝፍለጥ ከኣ እንታይ ገርና? እምኒ ኣኻውሕ እንዳፈንቀልና፣ ኣኻውሕ እንዳፈንቀልና፣ ዓበይቲ ኣኻውሕ እንዳፈንቀልና ኣብ ዝባኑ፣ ኣብቲ ዝባን ኣንደር ከም ዝዓልብ፣ ከም ዝቕመጥ ገርና ማለት እዩ። ሕጂ እቲ ኣንደር ብምንታይ ተሰሪሑ ዘሎ ኢለካ? ብመገዲ ባቡርን ብዓበይቲ ኣግራብ ዓርኮብኮባይ ተሰሪሑ። ሕጂ እዚ ብረት እዚ ኣብ ጸላኢ ከም ዘሎ ስለ ዝፍለጥ፣ ንድፋዕ እውን ከም ንሞርተር ከተፍሽል ቀሊል እዩ። ብሓንቲ ዝኾነ ዕንጨቲ ኣቢልካ ከተፍሽሎ ትኽእል ኢኻ። ነዚ ብረት እዚ ግን ንክተፍሽሎ እንድሕር ኮንካ፣ ዓበይቲ ኣኻውሕ ከክንዲ ቴትራ ዝኸውን፣ ከክንዲ ንኣሽቱ መካይን ዝኸውን እንዳፈንቀልካ ናብቲ ዝባን ኣንደር ናብኡ ተብሎ። ሽዑ ንዕኡ ምስ ኣበልካዮ ኣብ ዝባን ምስ ዓለበ ሽዑ እንታይ ዝኸውን? ንዕኡ ኣቢሉ ክብተን ይኽእል። ስለዚ ኣብ ጋንታና ክትዓልብ ከላ እዛ ብረት እዚኣ ልክዕ ኣብ ኣንደር ኣትያ ከላ፣ ኣነ ኣጋጣሚ ሽዓ ኣይነበርኩን፣ ተንቀሳቒሰ ዝነበርኩ። ኣብታ ጋንታና ግን ዓሊባ ንምልእቲ ጋንታ ከኣኒ እንታይ ገይርዋ ሽዑ? በቲ ጥይት ተወግአ የለን። እንታይ ገይሩና ግን፣ ምናልባት ተወጊኡና ነይሩ ሓደ፣ ንሱ ከኣኒ በየነ ተወጊኡ ነይሩ። ልክዕ በየነ ተወጊኡ ነይሩ። ካልእ ግን ኩላ እንታይ ኮነ፣ ልክዕ ኣብቲ ዝባን ምስ ዓለበ፣ እቲ በቲ ናቲ ሃፋ ብምሉእ እቲ ሰብ ናብ ጸሎሎ ተቢሉ፣ ኩሉ እንታይ ኮይኑ፣ ልክዕ ነዚ ክዳን እዚ መሲሉ ማለት እዩ። በቲ ሃፈጽ? በቲ ሃፈጽታ ናቱ። ሽዑ ድሕሪ ሳልስቲ ልክዕ ጣልያን ናይ ጻዕዳ ኮይኑ እቲ ነብሶም። ድሕሪ ሳልስቲ ንሕክምና እዮም ብምሉኦም ከይዶም። ኣብ ሕክምና እዩ ስታይ። መጀመርያ ጸሎሎ መሲሉ፣ ሽዑ መዓልቲ ሃለዋት የለን፣ ኩሉ ነገር የለን። ስለዚ ድሕሪ ሳልስቲ ግን እንታይ ኮይኑ? ኩሉ ነብሶም ናብ ጻዕዳ ጻዕዳ ኮይኑ፣ ጻዕዳ፣ ናይ ጸሊም ምልክት የብሉ፣ ኩሉ ጻዕዳ ኮይኑ፣ ብድሕሪኡ እንዳሃሰሰ፣ እንዳሃሰሰ ናብ ንቡር ተመሊሱ። ብህይወት ግን ድሒኖም። ብህይወት ግን ድሒኖም። ስለዚ ክምለሰካ እየ። እወ። ዝኸበርኩምን ዝኸበርክንን ተኸታተልቲ AMN፣ ከምቲ ህዝባዊ ግንባር ጭርሕኡ ግዜ ሓርነታዊ ቃልስናን ክሳብ ሕጂ እውን ዘሎ ብረሃጽካ ደምካ ምዕቃብ ዝብል መሪሕ ቴምኡ፣ እዛ ጋንታ እዚኣ ሳላ ኣቐዲማ ሓያል ዝኾነ ዕርዲ፣ ሓያል ዝኾነ ካናለ፣ ሓያል ዝኾነ ኣንደር ሰሪሓ ስለ ዝጸንሐት ብህይወት ድሒና። እዚ ከምዚ ዓይነት ኣንደር ተሰሪሑ እንተዘይነብር ግን እዛ ኩላ ጋንታ እዚኣ ጸኒታ ምሃለወት፣ ንታሪኽ ዝኾን ጽውያ እውን ኣይመትረፈትን ነይራ። ናብ መድሃኔ ክመልሰኩም እየ ተኸታተልቲ EMN። መድሃኔ፣ ድሕሪኡ ዝቐጸለ መስርሕ እንታይ ይመስል? ድሕሪኡ ዝቐጸለ እዚ ነገር እዚ፣ እዚ ካብ ፈሸለ፣ እዚ ብረት እዚ ካብ ፈሸለ እንታይ ክግበር ኣለዎ ተባሂሉ ሽዑ? እንታይ ክግበር ኣለዎ? ድፋዕ ብረሃጽካ ደምካ ምዕቃብ፣ ህይወትካ ምዕቃብ መጺኡ ሽዑ ማለት እዩ። ሽዑ ካብ ዓሊ ግድር ድዩ ካብ ተሰነ ድዩ ብማካይን እናተጻዓነ መገዲ ባቡር ናባና ክመጽእ። ንሕና ከኣኒ እንታይ ንገብር? ኣበይ ዝራገፍ እዚ ሕጂ? ኣብዚ ሕጂ ገራጅ ፈንቅል ዝበሃል ዘሎ ሰባር ጎማ ኣብኡ እዩ ዝራገፍ። ካብኡ ንፈረሰገ ንኸተደይቦ ንዝባን ፈረሰገ ብኪሎ ሜተር ክትሪኦ ከለኻ ሕጂ ካብኣ 10 ኪሎ ሜተር እዩ። ብመንገዲ ጥውዋይ 20 ኪሎ ሜተር ስጋብ ግንዳዕ እዩ። 10 ኪሎ ሜተር፣ ነዚ 10 ኪሎ ሜተር እዚ ተሰኪምካዮ ኣብ ዝባንካ እሞ ከኣኒ ሓዊ እናጠፍአ ኣብ ግዜ እንታይ ዝበሃል ኣብ ሰምሃር ወርሒ 2፣ ካብ ወርሒ 3፣ ወርሒ 4፣ ወርሒ 5 እናበለ እንድሕር ኮይዱ ሓዊ። ሓዊ እዩ ዝቃተል። ስለዚ እዛ ክዳንካ ብምልኣ ኣውፂኻ፣ ክዳንካ ኣውፂኻ እንታይ ኢኻ ትገብር? እታ ካምቻኻ ኣውፂኻ ኣብዛ መንኮብካ እዚኣ ኢኻ ትገብራ። ኣብ መንኮብካ ጌርካ ነዚ 10 ኪሎ ሜተር ዝኸውን ጉዕዞ ተሰኪምካ ናብዚ መገዲ ባቡር ንላዕሊ ትወፅእ። ነዚኣ ቀትሪ ተውፅኣ፣ ለይቲ ኹዒትካ፣ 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 ኹዒትካ ከኣኒ ኣብታ ኣንደር ተእትዋ ማለት እዩ። እንደገና ንፅባሒቱ ደናጉላ እንዳኣከብካ፣ ደናጉላ ብዓበይቲ ኣኻውሕ እንዳፈንቀልካ ከኣኒ ንዓኣ ተብላ። ብኸምዚ እንዳበለ እዩ ኮይዱ። ስለዚ ዕርቃን ኣሎ፣ ጥሜት ኣሎ፣ ውድብ እዩ፣ መንግስቲ ኣይኮነን፣ ኩሉ ነገር ክቕርበልካ ብዛዕባኡ፣ ህዝባዊ ግንባር ኩሉ ነገር የቕርብ እዩ፣ ፋፋ የቕርበልካ። ሕጂ ነዚ እንዳበልካ ኢኻ ትኸይድ፣ ነዚ እንዳመዓራረኻ ኢና ዓወት እዚ መፂኡ። ስለዚ ብረሃፅካ ደምካ ምዕቃብ ዝበሃል እዚ ጭርሖ ናይ ህዝባዊ ግንባር ዝነበረ። ጋምባለ ትብል ብኸመይ እያ መፂኣ? ጋምባለ ትበሃል ቃል ነዊሕ፣ ሕጂ ኣብ መጓዓዝያ ከለኹ እያ ወፂኣትኒ። እሳ ከዓኒ ኣብ ዛራ እያ። ኣብ ዛራ ብኸመይ እያ ወፂኣትኒ? ኣጋጣሚ ከም ናይ ኦራል ኮፍ መበሊ ኮፍ ኢልና ክንቆርስ ኢልና፣ ቁርሲ ሽዑ ማለት ብዓቕሙ ህዝባዊ ግንባር ነይርዎ፣ ምግቢ ነይርዎ። ቅጫ ተሰንኪቱስ ሕጂ እቲ ቅጫ ፍትፍት ጌርና ከምዚ ዕምጭቕ፣ ዕምጭቕ እዩ። ዘይቲ ማለት እዩ። ዘይቲ እቲ ዕምጭቕ ዝበሃል ዘሎ ዘይትን ቅጫን ሓዋዊስካ ተኹሶ እሞኒ ሕጂ ዕምጭቕ ይበሃል ማለት እዩ። ሕጂ እንዳበልና ከለና ሕጂ ኣጋጣሚ ሓንቲ ብፀይቲ ምሳይ ነይራ። ሕጂ ኣጋጣሚ ምሳይ ምስ ነበረት ብገለ ገለ ዘረባ፣ ከምዚ ገለ መለ ገለ ገለ ምስ ተዛረባ ብዛዕባ ዝምድና ገለ ምስ ተዛረባ ከላ ምዝማድ ምዞም ምስ በዓል ጋምባለ ትዛመድ ኢላ ዝሰለፈይ ምስ ሃረመቶ ጋምባለ ኢላ በዚኣ ተወፀኒ። ብኸመይ እያ ወፂኣ? ብኸመይ ተወፂኣትኒ። ፅቡቕ። እስከ ሓደ ረዚን ታሪኽና ነዕልል ዘለና። ብተናፀል ድማ ምረት ናይ ግንባር ጊንዳዕ ካብ ዝነበረ፣ ካብቶም ኣብኡ ዝነበሩ ዓሪዶም ዝነበሩ ሰራዊት ህዝባዊ ግንባር ድማ ኣብ ክፍለ ሰራዊት 61 ኣብታ ናትካ ብርጌድ፣ ኣብታ ናትካ ቦጦሎኒ ጋንታ ተዕለና ኣለኻ። እወ። ምስዚ ረዚን ታሪኽ እዚ ብምትእስሳር ኣብ መወዳእታ ብምጥቕላል እንታይ ዓይነት መልእኽቲ ከተመሓላልፍ ትደሊ ናብዚ ኩሉ ተኸታታሊ EMN? እወ፣ ኣነ እኳ ብዛዕባ ጋንታና እንድየ ዝዛረብ ዘለኹ። ብዛዕባ ጋንታና፣ ብዛዕባ ተበጠሉና ዝነበረ ተወፋይነት፣ ጽንዓት፣ ሓቦ ዝነበረ ዝዛረብ ዘለኹ። ሓፈሻዊ ግን ኣብ ህዝባዊ ግንባር ዝነበረ ተጋዳላይ ጽኑዕ፣ ንሃገሩ ኣሕሊፉ ዘይህብ፣ ውፉይ፣ ተባዕ እዩ ነይሩ ማለት እዩ። ምስጢር ዓቃቢ፣ ብዝኾነ ይኹን መንገዲ ክንድዚኣ ትኸውን ንጸላኢ ይኹን ንሳ ይኹን ክንድዛ ቅንጣብ እዚኣ ዘይሕልፍ እዩ ነይሩ ማለት እዩ። ስለዚ ምሳና ዝነበራ ኣሃዱታት እንዳ 85 ብጸጋምና ነይረን፣ እንዳ 13 ከዓ ኩሉ ግዜ ምሳና ነይራ፣ እንዳ 87 ምሳና እዮም፣ ኩሉ ግዜ ምሳና እዮም። ኩሉ ግዜ ንስኻ እንድሕር ድፋዕ ውዒልካ፣ ንሳቶም ከዓ ይቐብሉኻ፣ ዝኾነ ክሳይ የብሉኻ፣ ድፋዕ የብሉኻ፣ ክትዋጋእ እንድሕር ምሸት መፂኦም ከዓ የውርኢኻ። ከምዚ እዩ ነይሩ እቲ ክሳይ። ሕጂ ብምሉእ እቲ ህዝባዊ ግንባር ዘፍረዮ መንእሰይ ኣዝዩ በሊሕን ተባላሓትን ሰብ ኣዝዩ ኣብዚ ሕጂ እዋን ኮንካ ክትዝክሮ ከለኻ ብኸመይ ንሓልፎ እምበር ዶኸ እዚ ነገር እዚ ንሰርሖ ነይርና እምበር ዶ ብኸመይ ጌርና ኢና ንብል። ምክንያቱ ሕጂ ኮንካ ክትዝክሮ ከለኻ ንኣብነት ሓንቲ ከምፃልካ ዕርቃን ነይሩ። እዛ ክዳን እዚኣ ትሪኣ ዘለኻ፣ እዛ ቁምጣ እዚኣ፣ እዚኣ ስረይ ናይ ሽዑ ዝነበረት ማለት እያ። እዛ ስረ እዚኣ ገርና እዚኣ ኩስትሞ፣ ከም ኩስትሞን ከም ስረን ከም ካምቻ ከም ኩሉ ኮይና ተካይድ ነይራ። እዚ ኣበይ ትመልሳ ዝነበርካ ስረ? እዚ ኣብ ግንባር ግንዳዕ በቃ ኣብ ግንባር ግንዳዕ ከለኹ ካብ ግንባር ሓልሓላ ኣትሒዛ በቃ ምሳይ ነይራ። እወ፣ ምሳይ እዚኣ ሕጂ ክንረኽባ ከለና መጀመርያ ምስ ካልኣየ ኢና ረኺብናያ እዛ ስረ እዚኣ። ወዲቓ፣ ነዋሕ ስረ ነይራ፣ ምስ ካልኣየይ ረኺብናያ። ኣጋጣሚ ንኽልቴና ከኣኒ ኣስፊናያ። እቲ ምሳይ ተመቓላ ተሰዊኡ ብህይወት የለን። የለን። ናጽነት እውን ርኢ ዶ? ናጽነት ሪኡ ኣብ ወራር ወያነ ተሰዊኡ። እዚኣ ግን ስጋብ ሕጂ ከም ታሪኽ ኢለ እዛ ስረ እዚኣ ከም ታሪኽ ኢለ ቀሚጠያ ኣብ ሳንዱቕ እየ ዓቂበ ዘቐምጣ ኣየብላን እየ። ኣብ ሳንዱቐይ ምስ ባድራይ ገይረ እየ ዘቐምጣ። ዝኸበርኩም ተኸታተልቲ ኤኤምኤን፣ ተጋዳላይ ህዝባዊ ግንባር ጥሜት ጥራሕ ዘይኮነ ነይርዎ፣ እንተራይ ዕርቃን ናይ ክዳን ከም ዝነበሮ ዘረጋግጽ ፍጻሜ ታሪኽ እዩ። መድሃኔ ጋምባለ ድማ ክሳብ ሕጂ ንኣስታት 30 ዓመት ምስኡ ዓቒርዎ ምጽንሑ ሓደ ኣብ ምስናድ ታሪኽ ዝጻወቶ ዘሎ ተራ መርኣያ ናቱ ምዃኑ እዩ ዘረጋግጽ። ዝገርመኩም እዩ ተኸታተልቲ ኤኤምኤን። ብዝኾነ ኣብ ድሕሪ ዝተናውሐ እዋናት እውን ፍሉይ ታሪኻት ኣሎ። ንዕኡ ዝትንክፍ ከነምጽእ ኢና። ንሕጂ ግን እናጸማመቕናዮ ነቲ ታሪኽ ክንከይድ፣ ካብዝን ወዲ ከምዝን ተበጊስና ኢና ድማ ከም ታሪኽናስ ይህሉ ዶ ይኸውን ብዝብል ትሕዝቶ ታሪኽ ሒዝናልኩም ምስ መድሃኔ መጺና ዘለና። ብዝኾነ እዚ እውን እብለና ኣሎ መድሃኔ ካብቲ ኣብቲ ግንባር ዝሰኣሎ ዝነበረ ዝገርም እዩ ተኸታተልቲ ኤኤምኤን። ብዝኾነ እስከ መድሃኔ ታሪኽና ታሪኽ ኤርትራውያን ብኸምዚ ዓይነት መለክዒ ታሪኽ ሓሊፉ ናጽነት ከረጋግጽ ዝኸኣለን ክዕቅብ ዝኸኣለን እዩ እሞ ኣብ መወዳእታ በዚ ኣጋጣሚ እዚ ምስ ርዝነትን ምስ ክብደትን ናይቲ ፍጻሜ ታሪኽ እናተኣሳሰርካ ኣብ መወዳእታ እንታይ ዓይነት መልእኽቲ ኢኻ ተመሓላልፍ ናብ ተኸታተልቲ ኤኤምኤን ብሓፈሻ ድማ ናብቲ ሓድሽ ወለዶ ኤርትራ? እወ፣ ሓፈሻዊ እንታይ ኢና ብዛዕባ ስርሒት ፈንቅል ንዛረብ ኣለና እምበሪ ብዙሕ ታሪኽ ዝሓዘለ ቅድሚኡ ንክትዛረበሉ ግን ክትኣምኖ ዘይከኣል እውን ተፈጺሙ እዩ ኣብ ሳሕል። ብፍላይ ከምታ ናይ ግንባር ኪንዳዕ ስለ ነዕልል ዘለና ኣብቲ ምረቱን ጽንኩርነቱን ከም መዛዘሚ መልእኽቲ ከም ተሰውጦ ከሕድር ብዝኽእል መንገዲ ምረት ናይ ግንባር ጊንዳዕ እስከ ኮፍ ኣብለሉ መወዳእታ። እወ፣ ሕጂ እንታይ ይመስለካ፣ ኣብዚ እንታይ ኢኻ ትመጽእ፣ ኣብዚ ምረት እዚ ጥሜት ነይሩ፣ ከም ጥሜት ኣይትሓስቦን ኢኻ። ምረት ነይሩ፣ ከም ምረት እውን ኣይትሓስቦን ኢኻ። ጽንኩርነት ነይሩ። ንኣብነት ሓደ ኩንታል ዝኸውን ቦምባ ክድርበካ ከሎ ናብ ሓደ ድፋዕ፣ እዚ ተጻዊርካ ትኸደሉ እዩ። ምክንያቱ ካብ 100 ሰብ 70 ሰብ ናብ 12 ናብ 10 ሰብ ዝወረደት ሓይሊ ዝወረደት እዛ ጋንታ እዚኣ፣ እዛ 12 ሰብ እዚኦም ነዛ ሓይልና ዝዓረደትላ ብጾትና ዝወደቆላ ኣይነድፍራን ኢና ኢልካ ምምካት ስጋብ እታ ህይወትካ ትሓልፍ። ህይወትካ ስጋብ ትሓልፍ ካብኣ ጸላኢ ክንድዛ ስንዝር ጸላኢ ኣይሓዘልናን ኣብ ግንባር ግንዳዕ። ቁሩብ ይሕዘልና፣ ተመሊስና ከኣኒ ኣብኣ ከላ ተወዲብና ከኣ ንልቅቖ። ስለዚ ከምዚ ዓይነት ምረት ሓሊፉ ማለት እዩ። ከቢድ ዝኾነ ምርብራብ፣ ከቢድ ዝኾነ ጽንዓት ሓሊፉ ብዝኾነ ሕጂ እዞም ሕጂ ዘለዉ ደቅና ከኣኒ ነዚ በላ ወይለው ዝኾነ ዘረባ ናይ ኣቦታቶም ቅያ ንሕና ካብ መን ወሪስናዮ? ካብቶም ቅድሜና ዝነበሩ ኣያታትና ወሪስና ማለት እዩ። ንሕና ከኣ ንደቅና ከኣኒ ንወርስ። ልክዕ እዞም ሕጂ ዘለዉ መንእሰያት እውን ቀለልቲ መንእሰያት ኣይኮነቱን። ተባዕ፣ በላሕቲ፣ ልዕሊ ኩሉ ትምህርቲ ዝጸገቡ፣ ካባና ብጣዕሚ ብትምህርቲ ይኹን ብኩሉ ነገር እዮም፣ በላሕቲ እዮም። ስለዚ ጽኑዓት እዮም። ኣብ ዝኾነ ዝኣተዎ ኣነ ርእየ፣ ዝኾነ እንታይ ዝበሃል እውን ናይ ብሓቂ ዘሐብኑ መንእሰያት እዮም ዘለዉና። ዘኹርዑ መንእሰያት እዮም ዘለዉና። ምሽ ሓደ ክልተ ሰለስተ ሰብ ዝኸዱ ንሳቶም ከይዶም ኢሎም ጸላእትና ንዓና ከም ድኹማት ገይሮም ዝወሰዱና ኣለዉ። እሱ ግን ኣይኮነን እቲ መለክዒ። መለክዒ መንእሰይ ኤርትራ እዚ ምሳና ዘለኹን ኣብ ደገ ዘለኹን ኣብ ገለ ዘለኹን ኩሉ ወራሲ ኣያታቱ ሕድሪ ጀጋኑ ኣቦታት እዩ። ስለዚ እዞም ምሳና ዘለዉ ሕጂ እውን እዞም መንእሰያት እዚኣቶም ኣዝዮም በላሕትን ከምቲ ንሕና ካብ ኣቦታትና፣ ካብ ኣሕዋትና፣ ዓበይቲ ኣሕዋትና ዝወረስናዮ፣ እሳቶም ከዓ ካባና ወሪሶም ከዓኒ ልዕሌና እውን ጸብለልትነት ዘለዉ ኣብ ብዙሕ ርእየ ኣነ። ክንደይ ጅግንነት ዝፈጸሙ መንእሰያት ኣለዉ። እዞም ሕጂ ወለዶ፣ ንኣሽቱ ወለዶ፣ ምሽ እዞም ዓበይቲ ሕጂ 31፣ 30 ዝወረደ እውን ክንደይ ጅግንነት ዝፈጸሙ መንእሰያት እውን ኣለዉና። ስለዚ ሕቡናት ኢና ብመንእሰያትና። እወ፣ ልክዕ እዩ። ንሕና፣ ወያነ መሬትና ጥራይ ኣይኮነን ዘሚቶም። መሬትና ዘሚቶም፣ ሃፍትና ዘሚቶም፣ ታሪኽና ክዘምቱ እውን ሒኾም ዝብሉ ነይሮም። ንኣብነት ኣብ ስርሒት ፈንቅል ተሳቲፍና ይብሉ። ሓሶት። ብኸመይ መንገዲ? ኣበየናይ? መን ዝበሃል ሓለፍቲ? ኣየናይ ኣሃዱ እዩ ተሳቲፉ? እንድሕር ኢልካዮም ግን ኣይምልሰልካን እዮም። ምኽንያቱ ወያነ መሬትካ እንዳዘመቱ፣ ሃፍትኻ እንዳዘመቱ፣ ታሪኽካ እንዳዘመቱ፣ ታሪኽ ናታቶም እንድሕር ነይርዎም ታሪኾም ይዘርዝሩ። ኣብ ታሪኽ እንዳማቶም ኣትዮም ግን ከምዚ ታሪኽ ኢሎም ክዝርዝሩን ከብሉን ኣብ መጽሓፍ ምሕታም፣ ኣነ ንገዛእ ርእሰይሲ ብሓደ ትግራዋይ እየ ሰሚዐያ እዛ ዘረባ። እንታይ እዩ? ከም በጋጣሚ ኣነ መቐለ ከይድ እሞኒ ከምዚ ኢሎምሲ፣ ወያነስ ኣብ ፈንቅል ተሳቲፎም እዮም። ዋእ፣ ትጋገ ኣለኻ ዝሓወይ። ብኸመይ መንገዲ ተሳቲፎም? መን ዝበሃል ሓላፊ ኸ ሒዝዎም መጺኡ? ኣየናይ ኣሃዱ ኸ ተሳቲፉ? ምስ በልክዎ ጠጠው ኢሉ ኣይመለሰለይን። ክስቶ ዶ ከምዚ ዶ ገለ። ሕጂ እንታይ እዩ? ናይ ቤላ ቤላ ናቶም ወያነ ናቶም ታሪኽ ኣለዎም፣ ንሕና ታሪኽ ኣለና። ታሪኽና ደኣ ከነዘንቱ ኣለና እምበሪ፣ ታሪኽ እንዳማትካ ኣምጺእኻ ናህና ታሪኽ ኢልካ ግን ኣይከውንን እዩ። ንኣብነት ንሕና ህዝባዊ ግንባር ኣብ 1989 ኣብ ሽረ እንዳስላሴ ተሳቲፉ ልክዕ እወ ንብል። ክሳብ ኣዲስ ኣበባ እውን መሪሕዋ ኣትዩ። ኣብ ስርሒት ፈንቅል ነይሮም ዶ ወያነ? ኣይነበሩን። ኣብ ኣዲስ ኣበባ ምእታው ህዝባዊ ግንባር ይኹን ወያነ ይኹን ብሓንሳብ ኣንጻር ናይ ሓባር ጸላኢ ብሓንሳብ ተቓሊስና ነቲ ዝነበረ ጸላኢ ዓጠቕ ኣቢልና ኣውዲቕናዮ። እዚ ከኣ ነናትና ታሪኽን ነናትና ስትራተጂያውን ሒዝና መጺና ማለት እዩ። ስለዚ ታሪኽ ናትካ ደኣ ከተዕልል ኣለካ እምበር ታሪኽ እንዳማትካ ኣልዒልካ ምዝራብ ነውሪ እዩ፣ ጌጋ እዩ። እዚ እየ ዝብል ኣነ። ሕራይ እሞ ተጋዳላይ መድሃኔ ገብረመድህን ጋምባለ፣ ኣብ ፍሉይ ኩርናዕ ውዕሎ ግንባር ጊንዳዕ ኣተኲርካ ንዝሃብካና ሓደ ወርቃዊ ዝኾነ ውዕሎ ታሪኽ ብስም ኩሎም ተኸታተልቲ EMN ኣዚና ኢና ነመስግነካ። ታሪኽና ታሪኽ ኤርትራውያን ኣብ ትሕቲ ዝኾነ ይኹን ኩነት ሓደ ወርቃዊ ታሪኽ ምዃኑ እዩ ዕልልና ዘሎ መድሃኔ። ተኸታተልቲ EMN ንሎሚ በዚ ኢና ክንፋነወካ። ኣብ ዝቕጽል እዋን እውን ኣብቲ ካልእ ኩርናዕ ናይ ጉዕዞ ታሪኽካ ከነዕልል ተስፋ ንገብር። ንሕጂ ግን ተኸታተልቲ EMN ክትከታተሉና ዝጸናሕኩምን ነዚ ከም ታሪኽና ይህሉ ዶ ኾን ይኸውን ብዝብል ኣብ ፍሉይ ኩርናዕ ናይ ግንባር ጊንዳዕ ኣተኲርና ክንገብሮ ዝጸናሕና ዕላል በዚ ዛዚምና ኣሎና። ንኹልኹም ተኸታተልቲ EMN ድማ ኣዚና ኢና ንፈትወኩም፣ ኣዚና ነፍቅረኩም፣ ነመስግነኩም እውን። ምሳና ዝጸንሑ ሰኣልቲ ሰሎሙን ደበሳይ፣ በዚ ጎነይ ዘሎ ካልኣይ ሰኣላይ ድማ ሚካኤል ህዝቅያስ ኢና። ምስ ኣዳላዊ ናይዚ መደብ ዮናስ ኣብርሃም ገረኣልፋ እየ። ክሳብ ከምሎም ኣብ ዘዘለናዮ ብሩህ ቅነ ተኸታተልቲ EMN።